ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? ዮዲት እምባየ። እዚ ሸው እዚ ዘለናዮ ሸው እዩ። ኣብ ዘለኹሞ ዕድመን ጥዕና ንምነየልኩም። እምበኣረይ እዚ ወርሒ እዚ ከም ኩላህና ከም ንፈልጦ ቅንያት ናይ ወርሒ 9 ዕለት 18 ኢልና ብልምዲ ንፅውዖ፣ ግን ኣብቲ ከባቢ እዩ ኖርማሊ ኩሉ ሰብ እቶም ዓበይቲ ሓለፍቲ ናይ ኤርትራ ሚኒስተራት ዝተኣሰሩሉን ብG15 ንፅውዖም ማለት እዩ። ከምኡ እውን ጋዜጠኛታት ዝተኣሰሩሉ መዓልቲ ስለ ዝኾነ ብኣጋጣሚ ናይዚ ሎም መዓልቲ ሓደ ጋሻ ሒዘልኩም መፅእ ኣለኹ። ጋሻይ ኤፍሬም እዩ ዝበሃል። ስለዚ ምስ ነብሱ ከላልየና እዩ። ቁሩብተይ ክንተናኽፎ ኢና እዚ ናይ ሰፕተምበር 18 ማለት እዩ። ኤፍሬም ሓወይ፣ ዕድመይ ኣኽቢርካ ግዜኻ ኣሰዊእካ ምምፃእኻ ብጣዕሚ የቐንየለይ። ስለዚ ቁሩብተይ በቲ ድሕሪ ባይታኻ ክንጅምር መታን፣ መን ኢኻ ዘይፈልጠካ ሰብ እኳ ኣይክህሉ ንኸውን፣ ግን ምናልባት ተተላልየና ብጣዕሚ ፅቡቕ ነይሩ፣ ኣሕፅር ኣቢልካ ማለት እየ። ሕራይ ዮዲት ሓፍተይ፣ የቐንየለይ እዚ ዕድመ ስለ ዝገበርክለይ። ሽመይ ኤፍሬም ብርሃነ ኣብርህ ይበሃል። ኣብ ኣስመራ ባክግራውንደይ ተኾይንካ ኣብ ኣስመራ ተወሊደ ዓብየ ማለት እዩ። ናይ መባእታ ደረጃ ቤት ትምህርቲ፣ ናይ ማእኸላይ ቤት ትምህርቲ ኣማኑኤል ኣብ ቤት ትምህርቲ ዓወት ተማሂረ። ካብኡ ድማ ቤት ትምህርቲ ደንበ ሰምበል ሃይ ስኩል ማለት እዩ ተማሂረ። ካብኡ ኣባል 24 ዙርያ ኮይነ ሳዋ ወሪደ። ብድሕሪኡ ድማ ማይ ነፍሒ ኣትየ ነይረ ማለት እዩ። ሕጂ ድማ ኣብ ዲሲ፣ ኣብ ሕቡራት መንግስታት ኣሜሪካ ኣብ ዲሲ እቕመጥ ኣለኹ ማለት እዩ። ሰርሕ መሃር ኣለኹ ማለት እዩ። ሕፅር ዝበለት እዚኣ ትመስል ባክግራውንድ ማለት እዩ። ኦኬ፣ ቴንክ ዩ ኤፍሬም ሓወይ። እሞ ሎመዓልቲ ክዕድመካ ከለኹ ከምቲ ኣቐዲመ ዝበልክዎ ብምኽንያት መስከረም 18 ኩላህና ከም ንፈልጦ ናይ እዚ ወርሒ እዚ ሲ ብኸምኡ ኢና ነብዕሎ። ዝተኣሰሩ እቶም ዓበይቲ ሓለፍቲ ናይ ኤርትራን ከምኡ ጋዜጠኛታትን ብጅምላ ዝተኣሰሩሉ እምበር ከም ኩላህና ንፈልጦ ኣብ ኤርትራ እስር ቤት ኖርማል እዩ። ቅድሚኡ ዝተኣሰሩ ኣለዉ፣ ንለውጢ ዝሓተቱ፣ ድሕሪኡ እውን ዝተኣሰሩ ኣለዉ። እዚኦም ግን ዓበይቲ ፊገራት ስለ ዝኾኑ ስለ ኩሉ ህዝቢ ኤርትራ ስለ ዝፈልጦም ኢና ማለት እዩ። ስለዚ ኣቦኻ ዋላ ድሒሩ ድሕሪ ይተኣሰር ምስቶም G15 ዋላ ይኹን እምበረይ ኣቦኻ እውን ሓደ ካብቶም ዝተኣሰሩ እዩ። ስለዚ ቁሩብተይ ብዛዕባ ኣቶ ብርሃነ ኣብርሀ ሚኒስተር ሚኒስትሪ ፋይናንስ ዝነበረ ማለት እዩ። ቁሩብተይ ባክግራውንድ ብዛዕባ ኣቦኻ እንተትገልፀልና ፅቡቕ ነይሩ። ሕራይ። እዋ፣ ብዛዕባ ባክግራውንድ ወይ ድሕረ ባይታ ናይ ኣቦይ እንተኮይኑ ከዓ ኣቦይ ብ1945 ኣብ ኳንዶባ እዩ ተወሊዱ። ካብ ኣቦኡ ኣብርሀ ኪዳነን ኣዲኡ ኣስገደትን ማለት እዩ። እሱ ሕሳስ ልደ ናይ ገዛ እዩ ነይሩ። ኣቦኡ ከዓ ብንእሽትኡ ከሎ እዩ ሞይቱ ማለት እዩ፣ ናይ ኣቦሓጎይ ማለት እዩ። ሕጂ ምስ ኣዲኡ ክዓቢ ከሎ ከምዚ ብዙሕ ተዘክሮታት እዩ ዘለዎ ምስ ኣዲኡ ማለት እዩ። ብዙሕ ክስታይ ነይርዎ ማለት እዩ ካብቲ እሱ ዘዕለኒ። ከምኡ እንዳበለ ድማ ናይ ትምህርቲ ዕድሚኡ ምስ ኣኸለ ትምህርቲ ጀሚሩ ኣብኡ ማለት እዩ። ኩሉ እቲ ሓላፍነት ናይቲ ገዛ ዝነበሩ እቶም ዓበይቲ ኣሕዋቱ ዝነበሩ ገለገለ ሰብ ዝነበሩ እሱ ኣብ ትምህርቲ ክኸይድ ቀልጢፉ ተሓጊዙ ማለት እዩ። ኣዲኡ ድማ ከምኡ ናይ ትምህርቲ ነገር ተተባብዖ ነይራ፣ ከምኡ ነገር ተደፋፍኦ ነይራ ማለት እዩ። ካብኡ ትምህርቲ ስለ ንፉዕ ዝነበረ ከምዚ ኣብቲ ግዜ እቲ ከዓ ይነጥሩ ገለገለ ነይሮም መስለኒ። ካብ ሓደ እንተ ቀልጢፍካ መሊኽካዮ ገለስ ትሓልፍ ኢኻ ነርካ መስለኒ። ስለዚ ከምኡ እንዳበለ ኣብ ኣስመራ ናይ ጁኒየር ነገር ተማሂሩስ ኣብ ኣስመራ ሚድል ስኩል ኢሉ መፅኡ ማለት እዩ። ማእከላይ ቤት ትምህርቲ ኢሉ ኣብ ቪላጅ ጁኒየር ከባቢ ኣብኡ ምስ ኣዝማድ ነይሩ ማለት እዩ። ኣብኡ ንናይ ከምዚ ናይ ሻምናይ ክፍሊ መልቀቒ ፈተና ገለ ዝግበር ነይሩ። ኣብኡ ካብቶም ዝለዓሉ ነጥቢ ዘምፅአ ስለ ዝነበረ ሽዑ ብናይ ሃይለ ስላሴ ገለ ዝወሃብ ዕድል ናይ ትምህርቲ ዝነበረ ነቶም ላዕሊ ነጥቢ ዘምፅኡ ማለት እዩ። ካብኣቶም ኮይኑ ዕድል ረኪቡ ንኢትዮጵያ ከይዱ ማለት እዩ። እዚ ኩሉ ብንእሽተ ዕድሚኡ ከሎ እዩ ዝኸይድ ነይሩ። ኩሉ ሳዕሲ ትነኣሰ ኣብቲ ቤት ትምህርቲ ከም ዝነበረ እዩ ዝነግረና ማለት እዩ። ካብኡ ኣብ ኢትዮጵያ ኣብ ጅማን ኣብ ባህር ዳርን ከም ዝነበረ ኣሕደርቲ ቤት ትምህርቲ፣ ቦርዲንግ ስኩል ዝበሃል ማለት እዩ። ኣብ ከምኡ መሃር ከም ዝነበረ የዕለና ነይሩ። ኣብኡ እውን ፅቡቅ ኤክሰል ገብር ነይሩ ኣብ ትምህርቱ። ተገዳስነት ነይርዎ። ዋዒ ነገር ነይርዎ። ከምዚ ውዕይ ዝበለ እዩ ነይሩ፣ ብፍላይ ብንእሽትኡ ከሎ ከም ዘዕልልና ማለት እዩ። እንታይ ከዓ ይገብር ነይሩ? ነቲ ዝሓዞ ነገር ከዓኒ በቃ ሲሪየስሊ እዩ ድሕዞ፣ ቀጢቑ እዩ ድሕዞ፣ ቀልጢፉ ናይ ምምላኽን ኣዳፕት ናይ ምግባርን ክእለት ከዓ ነይርዎ ማለት እዩ። ኣብኡ እንዳሰርሐ እዩ ዝመሃር ነይሩ። ከምቲ ዘለና ነበረ ገለ ከምዚ ናይ ኢደ ስራሓት ነገራት ገለ ይገብር ነይሩ ማለት እዩ ሽዑ። ካልእ ካብቲ ዘዕለኒ ዝነበረ ድዝክሮ ኣብኡ ስቲል እንዳተማሃሮ ከሎ ብፍላይ እንዳዓበዩ ምስ ከዱ ኣብቲ ናይ ኮሌጅ ደረጃ ምስ በፅሐ ጎኒ ጎኒ እቲ ትምህርቲ ብዛዕባ እቲ ናይ ዓድና ዝነበረ ናይ ኤርትራ ዝነበረ ኩነታት እውን ይከታተሉን ይሰርሑን ነይሮም ማለት እዩ። ኣብኡ ክስታይ ኮይኖም ተወዲቦም ዝሰርሑ ነይሮም። ተወዲቦም ዝሰርሑ ነይሮም ማለት እዩ። ኣብኡ ከለዉ እቶም ኣብኡ ዝነበሩ እቶም ተምሃሮ ኣብቲ ቤት ትምህርቲ ዝነበሩ ከምኡ እዩ እቶም ኤርትራውያን ዝነበሩ ብሓንሳብ ተኣኪቦም የዕልሉ፣ ናይ ሃገሮም ጉዳይ ይሓስቡ ገለ ስለ ዝነበሩ ከመይ ገይሮም ክሕግዙ ክእሉ ኢሎም ካብቲ ዝገብርዎ ዝነበሩ ሓንቲ ከዓለኪ ኣብኡ ኣብቲ ዝነበረሉ ኣብቲ ኮሌጅ እንዳተምሃረ ከሎ ማለት እዩ። ኣብ ሓንቲ ገዛ ኮይኖም ሓሓቲሞም ከምዚ ፕሪንቲንግ ናይ ፕሪንቲንግ ነገር ክስታይ ገይሮም ሓሓቲሞም ወረቃቅቲ ነገር የዳልዉ ነይሮም ማለት እዩ። ሕጂ መታን እቲ ካብቲ ዝዓለነ ዝነበረ እንዲህ ነግረኪ እታ ቦትኦም መታን ከይጥርጠሩ ገለገለ ኢሎም ኣበይ ገይሮማ ኣብቲ ፊት እንዳ ፖሊስ ነገር ኣብ ከምኡ እያ ነይራ እታ ገዝኦም ዝነበረት ማለት እዩ። ሕጂ ኣብኡ ኮይኖም ሲ ኣይገብሩን እዮም ኢሎም ስለ ዝሓስቡ ኣይጥምትዎም እዮም ማለት እዩ። ከም ዝኾነ ነገር ንክገብሩ ሲ ኣይጥምትዎን እዮም። እዚኦም ተምሃሮ እዮም ጥራይ እዮም ዝብልዎ ማለት እዩ። ሓንቲ ነይራ ተፅርየሎም ዝነበረት እሳ መፅያ ነቲ ወረቃቅቲ ዝሰርሕዎ ዝኾነ ገለመታት ተንድዶ ነቲ ዝኸይድ ሒዛቶ ትኸይድ በቃ ከምኡ ኣብቲ ኣፍ ደጊኦም ኣብቲ ኣፍንጫኦም ኮይኖም እዮም ዝሰርሑ ነይሮም። ብከምኡ ከዓ ይጥርጥሩናን እዮም ነይሮም ገለ ኢሉ ከዕለኒ ዝዝከረኒ ማለት እዩ። ኣብኡ ኣብ ናይ ትምህርቲ ግዜኡ ዝነበረሉ እቲ ቀዳማይ ዲግሪ ማለት እዩ ባችለር ክገብር ከሎ ኣብኡ ናይ ሲቪል ኢንጂነሪንግ እዩ ገይሩ ማለት እዩ። ሕጂ ኣብቲ ናይ ሲቪል ኢንጂነሪንግ ምስ ክስተ ምስ ገበረ ብጣዕሚ ላዕሊ ነጥቢ እውን ስለ ዘምፅአ ከም GA ወይ ከዓ እዞም ኣሲስታንት ናይ ኮሌጅ ነቶም ፕሮፌሰራት ኣብኡ ዝምህሩ ከምኣቶም ኮይኑ ኣብቲ ቤት ትምህርቲ እውን ይሰርሕ ከም ዝነበረ ይዕለን ነይሩ። ኣብኡ እንዳሰርሐ ከሎ ምስተን ናይ መንግስቲ ትካላት ተምሃሮ ሓደሽቲ ተመረቁ ኢሎም እሞ ከዓኒ እቶም ኣብኡ ዝነበሩ እቶም ሓለፍቲ ናይቲ ቤት ትምህርቲ ተገዳስነቱ ገለ ስለ ዝርእይዎ ዝነበሩ ተመሪፁ ምስቲ ናይ መንግስቲ ዝነበረ I think ተዘይተጋጊ ኣብቲ ናይ ልምዓት ሚኒስትሪ ዝነበረ ኣብ ትሕቲኡ ኮይኑ ይሰርሕ ነይሩ ማለት እዩ። ከም ኢንጂነርን ከም ፕላነር ኮይኑ ኣብኡ ይሰርሕ ነይሩ ማለት እዩ። እዚ ክነግረኒ ከሎ ኣብኡ ክሰርሕ ከሎስ በቃ ዝነኣሰ ቆልዓ ኮይኑ ከምዚ ዝነኣሰ ዕድመ ዝነበሮ እዩ በቃ ነይሩ። ዋላ ኣብቲ ኮሌጅ ክውድእ ከሎ እሱ እዩ ዝነኣሰ ነይሩ። ዋላ ገለ ከዓ ኣብቲ ክሰርሕ ከሎ ከዓ ኣብቶም መሳርሕቲ እውን ከምኡ ነገር ከም ዝነበረ ብከምኡ ከዓ ፅቡቅ ተቐባልነት ከም ዝነበሮ የዕለን ነይሩ ማለት እዩ። ካብኡ እቲ ኩነታት ናይ ኤርትራ ዝነበረ ስለ ክስታይ እንዳኾነ ድኸደ ንዓቶም ከዓ ኣብ ዓይኒ ከእትዎም ስለ ዝጅመሩ ዝነበሩ ማለት እዩ። ስኮላርሺፕ ረኪቡ ክወፅእ ተገዲዱ ማለት እዩ። ኣብቲ እዋን እቲ መጀመርያ ንሴኔጋል እዩ ከይዱ። ኣብ ሴኔጋል ከዓ ነዊሕ ኣይገበረን። ካብ ሴኔጋል ከዓ ሽዑ ቀፂሉ ማለት እዩ። ስኮላርሺፕ ዝተፈላለየ ስለ ዝመፁ ዝነበረ ኣብኡ ክስታይ ገይሩ ማለት እዩ። ካብኡ ንኣሜሪካ። እቲ ስኮላርሺፕ ንሴኔጋል ድዩ በፂሕዎ ነይሩስ ዋላስ ንሴኔጋል ከም መሕለፊ መንገዲ እዩ ተጠቂምላ? ከም ዝክሮ ዝተፈላለየ ስኮላርሺፕ ይመፅኦ ነይሩ። ናይ ኣሜሪካ ቤት ትምህርታት፣ I think ኣብ ኤሮጳ እውን ናይ ዓዲ እንግሊዝ ስኮላርሺፕ ገለ ድመፁ ነይሩ መስለኒ። ግን እታ ቀዳመይቲ ቀልጢፉ ክወፅላ ዝኽእል ዝነበረ ከም መህደሚት እዩ ተጠቂሙላ፣ እታ ናይ መጀመርያ ዝነበረት ማለት እዩ። ስለዚ ናብኡ ክሕዝዎ ገለ ኢሎም ምስቲ ዝገብርዎ ዝነበሩ ኣክቲቪቲስ ገለ ክሕዝዎ ገለ ምስ በሉ መጀመርያ ናብኣ እዩ ድኸይድ ማለት እዩ። ካብኡ ሽዕኡ መሊሱ ናብ ኣሜሪካ ይኸይድ። ሕጂ ኣብ ሴኔጋል ከሎ ካብቲ ዘዕለኒ ዝነበረ ሓደ ነገር ኣብኡ ከለኹ ክነግረኪ እንታይ ይገብር ነይሩ? ኣብ ሓንቲ ኣይላንድ፣ ኣብ ሓንቲ ደሴት፣ ከምዚ እሱራት ዝነበሩላ ደሴት ገለ ንዓኣ ኣብታ ፊት ዝነበረላስ ከምኣ እዩ ዝርኢ ነይሩ ማለት እዩ። ሽማ ኣይሓዝኩዋን ዘለኹ፣ ግን ከምዚ ብዙሓት ስሌቭስ ገለ ዝኸድሉ ዝነበሩ ገለ እዩ እቲ ክስታይ ማለት እዩ። እታ ካምፕስ ከምኡ እያ ነይራ። ሕጂ ካብቲ ንመሬት ገጾም ከይሃርሙ መታን ከምዚ ዓድና ናይ ናኹራ ገለ ዝበሃል ዝነበረ ከምኡ ዓይነት ኣይላንድ ቤት ማእሰርቲ እያ ነይራ ማለት እዩ። ሕጂ ኣብኣ እዮም ክስታይ ዝገብሩ። ሕጂ ኣብቲ ሚውዚየም ከይዱ ክርኢ ከሎ እንታይ እዩ ዝግበር ነይሩ? ዋላ ኣብቲ ናይ ክስታይ ከዓኒ እቲ ታሪክ ከዓ ዘንብቦ ዝነበረ ከምኡ ግዜ እዩ ነይሩ። ሽዑ ናይ ሪቮሉሽን ግዜ እዩ ነይሩ። ከምዚ ሕጂ ኣብ ዓለም ብዙሕ ሪቮሉሽን ዓይነት ንሪኦ ዘለና፣ ሽዑ እውን ከምኡ ዓይነት ግዜ ስለ ዝነበረ እቲ ዝሪኦ ዝነበረ ገለገለ ብጣዕሚ ስምዒታት ዝፈጥረሉ ነይሩ ማለት እዩ። ከምዚ ናይ ሓርነት፣ እቶም ጸዓዱ ንጸለምቲ ስሌቭስ ክገብርዎም ኢሎም ዝገብርዎ ዝነበሩ ብዙሕ ነገርሲ ክስታይ ይገብር ነይሩ፣ ይርኢ ነይሩ ማለት እዩ። ሕጂ ሓንቲ ካብኣተን ዝገርመኒ ደዕለኒ ዝነበረ ስኒ ከምዚ ቀጻሊ ዝደጋግማ ዝነበረ ኣብ ርእሱ ስለ ክሳይ ዝሓደረት እያ መስለኒ። ከምዚ ሓደ ሰብ ስኒ እንታይ እዮም ዝበሃሉ ነይሮም? Oppressed and oppressor እዮም ዝበሃሉ ነይሮም ማለት እዩ። ኣብቲ እዋን እቲ እቶም ስሌቭስ፣ እቶም ዋናታት ናይቶም ጊላታት ዝነበሩ፣ እሳቶም ከም ኦፕረሰር ኮይኖም ማለት እዩ። እሳቶም ከምቶም ገዛእቲ ኮይኖም እዮም ነቲኣቶም ከዓ ዝወስድዎም ነይሮም ማለት እዩ። ሕጂ ኣብቲ ግዜ እቲ ክልተ ዓይነት ፍልልያት ነይሮም። እቶም ገሊኦም ብሰላም ዓይነት ክኸውን ኣለዎ ዝብሉ ነይሮም ማለት እዩ። እቶም ገሊኦም ከዓኒ ከም ናይ በዓል ማልኮም ኤክስ ገለ ዝነበሩ ከዓኒ by all means necessary እዮም ዝብሉ ነይሮም ማለት እዩ። ብዝኾነ መገዲ ስኒ ንሕናስ ነብስና ክንከላኸል ኣለና ኢሎም ከምዚ ኢሎም ይቃለሱ ነይሮም ገለገለ ኢሉ የዕለን ነይሩ ማለት እዩ። ሕጂ ካብኣ ዝገረመትኒ ምስዚ ናትና ኩነታት ትተሓሓዝ ነገር እንታይ ነይራ? ኩሎም እቶም ኣብኡ ዝነበሩ እቶም ጊላታት ጸለምቲ ከለዉ ግን ኣብ መንጎኦም ክልተ ፍልልይ ተፈጢሩ ማለት እዩ። እቶም ገሊኦም ናይ ገዛ ጊላ እዮም ነይሮም፣ እቶም ገሊኦም ከዓኒ ናይ ሕርሻ ጊላ እዮም ነይሮም ማለት እዩ። Field slave and house slave እዮም ዝበሃሉ ነይሮም ማለት እዩ። ሕጂ እቶም ናይ ገዛ ጊላ ዝበሃሉ ዝነበሩ ሓለፋታት ነይርዎም። ኣብቲ ገዛ እዮም ዝቕመጡ ነይሮም። ጽቡቕ መግቢ እዮም ዝበልዑ፣ እቲ ጻዕዳ ዝበልዖ ዘሎ እዮም ዝበልዑ። ክዳን እቲ ዝሰርሕሉ ሰዓታት ብዙሕ ኣይኮነን። ክዳን ጽሩይ እዮም ዝኽደኑ። ደሓን ዝኾነ ክስታይስ ነይርዎም ማለት እዩ። ስቲል ግን እዚኣቶም ጸለምቲ እዮም ማለት እዩ። ከምኣቶም ኣሕዋቶም ከዓ ብሓንሳእ ዝመፁ ማለት እዮም። ክልቲኦም ስሌቭስ ኮይኖም እዮም ከይዶም ዘለዉ ንኣሜሪካ ማለት እዩ። ከምኣቶም ኮይኖም ናብ ክሳይ ዝኸዱ ከዓ እንታይ ነይሮም? ከም ገላዩ፣ እቶም ናይ ከም ገላዩ ሲ ብጣዕሚ ደስካሕኪ ህይወቶም ይሓልፉ ነይሮም ማለት እዩ። ክዳን ኣይክደኑን እዮም። ፀሓይ ክትዓርብ ኮላ ስራሕ ምስ ጀመሩ፣ ፀሓይ ክትዓርብ ኮላ እዮም ከዓ ድውድኡ ማለት እዩ። ካብ ሳን ራይዝ ክሳብ ሳንሴት እዮም ዝሰርሑ ነይሮም ማለት እዩ። ኣመጋግብኦም ፅቡቅ ኣይነበረን፣ ብግፍዒ ከዓ ይተሓዙ ነይሮም። ሕጂ ከምዚ ክጨንቆም ከሎ፣ ሪኣክት ክገብሩ ከለዉ ወይ ናይ ተቃውሞ መንፈስ ከርእዩ ከለዉ፣ ካብቶም ዝከላኸልዎም ዝነበሩ መን እዮም ነይሮም? እቶም እቲ ፃዕዳ ዘይኮነ ክሳይ ዝገብር ነበረስ፣ እቶም ንዓቶም ዝመስሉ፣ እቶም ኣሕዋቶም ዝነበሩ፣ እቶም ንእሽተይ ሓለፋ ዝረኸቡ ማለት፣ ንሳቶም እዮም ዝከላኸልዎም ነይሮም ማለት እዩ። ንሳቶም ሲ ኖ፣ ፅቡቅ ኢና ዘለና፣ ጥዒሙና እዩ ዘሎ እብሉ ነይሮም ማለት እዩ። ግን ረሲዖሞ እቲ ኩሉ ብሓንሳብ ረሲዖሞ። ያ፣ ኩሉ ነገር ብሓንሳብ ከም ዝመፁ ገለገለስ ኩሉ ነገር ረሲዖሞ። ንሳቶም ስለ ንሕጂ ጥዕማቶም ዘላሲ፣ ንሳቶም እውን ኣግፍዑካ እዮም ዘለዉ፣ ግን ካብቲኦም ስለ ድሕሹ እዮም እምበረ ንሳቶም እውን ጽቡቅ ኣይረኸቡን። ግን ንሳቶም ስለ ንእሽተይ ፕሪቪሌጅ ስለ ዝረኸቡ፣ ከምኡ ኢሎም ክስታይ ይገብሩ ነይሮም ማለት እዩ። ንሳቶም እዮም ቀንዲ ዝከላኸለሎም ነይሮም። ሕጂ ናይ ፍራንስ ፋኖን ዝበሃል ከምኡ ዓይነት ዝፅሕፍ ዝነበረ ማለት እዩ። ናይ ከምኡ ናይ በዓል ንሳቶም ኣንብብ ነይረ ገለገለ ኢሉ ካብቲ ዘዕለኒ ዝነበረ ነገራት እዚኣ ሓንቲ ምስዚ ናይ ሕጂ ዘለናዮ ኩነታት ብጣዕሚ ትመሳሰል ኣላ ማለት እዩ። ሕጂ እዚኣ ሕጂ ዝበልካያ ሲ ከይቀፀልና ከለና ሲ እስኻ ኣነ ዝተረዳእትኒ ነገር ኣላ እንድያ፣ ግን ንስኻ ሕጂ ምስ ምንታይ ትተሓሕዞ ማለተይ ሲ ምስዚ ናይ ዓድና ኣመሳሰል ኮይኑ ይስማዓካ ኣሎ ምሽ ሓቀይ? እዚ ናይ ጸለምቲ ሲ ኩሎም ይጭቆኑ ኣለዉ ብጸዓዱ፣ ግን እቶም ቁሩብተይ ሓለፋ ዝረኽቡ ዘለዉ ጽቡቕ ስለ ዘለውስ ነቶም ሓለፋ ዘይረኽቡ ዘለዉ የሕዋቶም ሲ ይከላኸሎም ኣይነበሩ፣ መሓልፎ ከማን ይከላኸሉ ነይሮም ትብል ኣለኻ። ካብቶም ጸዓዱ ካብቶም ገዛእቶም ሲ እቶም ካብኡ ንላዕልስ እሶም ይከላኸሉሎም ነይሮም። ንዖም ደይኮኑ ዝከላኸሉሎም ሲ ነቶም ጸዓዱ ይከላኸሉሎም፣ ነቶም ገፋዕቶም ማለት እዩ። ሕጂ ምስዚ ናይ ናህና ቁሩብ ይመሳሰል ዶ ሓቀይ ኮይኑ ተሰሚዕኒ ዋላስ? እወ ብኸምኣ እንድየ የምፅአልኪ ምሻሎ ክሳዕ ክንደይ እቲ ታሪክ ደጋሚ እንድዩ ኩሉ ሳዕ ሓደ ነገር ምዃኑ ከምዚ ፍሉይ ነገር ከም ዘይብልና እቲ ኣብ ካልእ ዝተረኣየ ነገር ኣባና ከም ዝድገም ዘሎ እዛ ቀንዲ ምስኡ ስለ ዝተሓሓዘኒ እታ ናይ ሴኔጋል ምስ ኣምፃኻስ ብከምኡ ዝዝክራ ዘለኹ ማለት እዩ። ሕጂ ክትሪኦ ከለካ ኣብቲ ናትና ዘሎ ስኒ ኣብቲ ከም ደለይቲ ፍትሕን ተቃወምትን ደገፍትን ገለገለ ዝበሃል ነገር ምሽ ኣሎ። ሕጂ ጥዒምዎ ዘሎ ኤርትራዊ የለን እንተ ርኢኻዮ ማለት እዩ። ኩሉ ሰብ ኣብ ስደት እዩ ዘሎ። ኣብ ስደት ከዓ ጥዑም ነገር የለን ማለት እዩ። እቲ ውሽጢ ዘሎ ከዓኒ ንፈልጦ ኢና መቸም እቲ ኣብኡ ዘሎ ህይወት ስኒ ኣብ ሰራዊት ዘሎ ገለገለ ኩሉስ ንሪኦ ኢና ማለት እዩ። ሕጂ ስለ ንስኻ ደሓን ዘለኻ ኩሉ ነገር ደሓን ኣሎ ክትብል ከለኻ ሓደ ንነፍስኻ እውን ኣይተድሕን ኢኻ ዘለኻ፣ ነፍስኻ እውን ኣይጠዓመካን ዘሎ ማለት እዩ። እንታይ ደኣ እዩ ክኸውን ትግብኦ ነይሩ? ነቲ ኩሉ ሰዓት ሲ ንለውጢ ንኢምፕሩቭመንት ዝኸውን ሲ ቦታ ኣሎ። There is always room for improvement ይብሉ። ከምዚ ንምምሕያሽ ሲ ኩሉ ሰዓት ቦታ ኣሎ ማለት እዩ። እንተ ደኣ ኖ ኣነስ ፅቡቅ ኣለኹ ኢልካ ግን ከተመሓይሽ ኣይትኽእልን ኢኻ። እንታይ ደኣ ንድሕሪት ኢኻ ከማን ትምለስ ማለት እዩ። ሕጂ ኣብ ክንዲ ንምምሕያሽ ኣብ ክንዲ ንለውጢ ኢና ንሓስብ፣ ኖ ፅቡቅ እዩ ዘሎ ኣይትዛረብ ክትብል ከለኻ እንታይ ኢኻ ትገብር ዘለኻ? ንነብስኻ ዋላ ኢኻ ደይ ትጠቅም ዘለኻ ማለት እዩ። ደዓበየ ከዓኒ ነቲ ሓውኻ ነቲ ዝጭፍጨፍ ዘሎ ከዓ ስለስኻ ከምኣ ዘይኮነትካ ዘላ ከምኡ ክትሪኦ ከለኻ ከዓ እንታይ ይኸውን ማለት እዩ? እቲ ሂፖክራሲ ማለት እዩ። ኣነስ ፅቡቅ ኣለኹ ክትብል ከለኻ ኖ ነቲ ሓውኻ ፅቡቅ እንታይ ደይ ኣሎ ኮይኑ ንስኻ ከመይ ጌርካ ፅቡቅ ኣለኻ? ሕጂ ናይ ካልእ ሰብ ካብ ነብስኻ ሓሊፍካስ ናይ ካልእ ሰብ ክትርኢ ከለኻ ከዓኒ ፅቡቅ እዩ ማለት እዩ። ሕጂ ካብዚ ዝገድድ ክመፅእ ክእል እዩ ገለገለ ይብሉ ብዙሓት ሰባት። ክመፅእ ይኽእል እንዲ ካብዚ ፅቡቅካ ክመፅእ ይኽእል እዩ። ክልተ እዩ እቲ ኦፕሽን፣ ዝገድድ ጥራይ ኣይኮነን ክመፅእ። ሕጂ በብስቴፕ በብስቴፕ ክመሓየሸሉ ዘይክእል ነገር ንምንታይ ፅቡቅ ኣለኹ ጥራይ እንዳበልካ ኣብ ክንዲ ነቲ ሕማቅ ዘሎ ብፍላይ ኣብ ህይወት ኣሕዋትና ክመፅእ ከሎ ኣብ ሊብያ ድኸውን ዘሎ ንሪኦ ኣለና ማለት እዩ። ብዙሕ ነገር ኢኻ ትርኢ ማለት እዩ። ኣብ ኤርትራ ኣብ ኣስመራ ደቀን ተታሒዞመን ኣዴታት ክትርኢ ከለካ ብጣዕሚ ይከብድካ ድበልዓካ ማለት እዩ። ሕጂ እስኻ ስለ ኣባኻ ደይበፃሕትካ ወይ ፅቡቅ ኣለኹ ኢልካ ሱቅ ክትብል ከለካ ብጣዕሚ ከባድ ነገር እያ ማለት እዩ። ሕጂ ብዝተኻእለካ መጠን ወላ ኣይትዛረብ፣ ወላ ሕማቕ ነገር እስከ ኣይትበል፣ ግን ነቲ ሕማቕ ነገር ዘሎ ኣክኖሌጅ ጌርካ ንዕኡ ክትልውጥ ግን ብውሽጥኻ ዋላ ተበገስ። እዚ ከማን ሓደ ዓቢ ነገር እዩ ማለት እዩ። ስለዚ ተሓዝ ኮይና ስለ ትረኣየኒ እዩ። ሓቅኻ ኤፍሬም ሓወይ። እንታይ ይብሉ መስለካ ገሊኦም ሲ እዚ ማለት ህዝቢ ኤርትራ ሲ ለመድቲ ኢና ገለ ኢሎም ዘዕልሉ ሰባት ኣለዉ። ሕጂ ከመይ ማለት እየ፣ ኤሌክትሪክ ንኣብነት ክትከይድ ጀሚራ። ክትከይድ ምስ ጀመረት ኣብ ኣስመራ፣ ደሓር ሓንቲ ወርሒ ከይዳ፣ ሓንቲ መዓልቲ ምስ መጻትካሲ ኣብ ክንዲ ንምንታይ ወርሒ ዘይመጸና ኤሌክትሪክ ኢልካ ኣብ ክንዲ ትሓትት፣ ነታ ሓንቲ መዓልቲ ዝመጻትካ ተመስገን ትብል። ረዲእኒ? ከምኡ እንዳበለ ድሕሪኡ ከዓ ክልተ ወርሒ ትኸይድ ምናልባት ንበሎ፣ መሊሳ ሓንቲ መዓልቲ መጻት ተመስገን። ሕጂ እቲ ኣብ ክንዲ ትሓትት ሲ ነቲ ሽግር ኣብ ምልማድ ኣብ ከምኡ ዘለና ኮይኑ ይስምዓኒ እቲኦም ኤርትራውያን። ደሓር ዳ ሚኒስተር ብርሃነ፣ ኣቦና ብርሃነ ናበይ ኣበለ ካብ ሴኔጋል? ናበይ? ካብኡ ናብ ኣሜሪካ ይመፅእ ማለት እዩ። ናብተ ካልእ ስኮላርሽፕ ዝነበረትሉ ኣብዚ መፅኡ፣ ኣብዛ ኣብ ኢሊኖይ ስቴት ማለት እዩ፣ ሻምፔን ዩኒቨርሲቲ ዝበሃል ኣብኡ እዩ ትምህርቱ ቀፂሉ ማለት እዩ። ኣብተን ዝገበረለን ዓመታት ንማስተርስ እዩ መፂ ማለት እዩ። ክልተ ማስተርስ ገይሩ ማለት እዩ። ናይ ሃይድሮሊክ ኢንጂነሪንግ ክስተ ነይርዎ፣ ፕላስ ነተ ናይ ሲቪል እውን ብሲቪል ኢንጂነሪንግ እውን ብክልቲአን ማስተርስ ገይሩ ማለት እዩ። ኦን ቶፕ ኦፍ ዛት ከዓ ከም ማይነር ከዓ ኢኮኖሚክስ ከዓ ዲግሪ ሒዙ ማለት እዩ። እዚ እንዳገበሮ ከሎ ስቲል ኣብቲ ናይ ሃገር ጉዳይ እውን ኣክቲቭሊ ይሳተፍ ነይሩ ማለት እዩ። ኣብቲ ናይ ሃገር ጉዳይ ከዓ ኣብዚ ናይ ኣሜሪካ ናይ ምስራት ናይ እዚ ውድባት ኣብዚ ኤርትራ ዝነበራ ማለት እዩ፣ ዳሕራይ ክስተ ዝገበራ ኣብቲ ኦርጋናይዝ ንምግባር ናይዞም ውድባት ካብቶም ጀመርቲ እዩ ነይሩ ማለት እዩ። ካብኡ ኣብ ኣሜሪካ እቲ ቃልሲ ክስታይ ክኸውን ኣለዎ ስለ ዝተባሃለ ኣብዚ ናይ ትምህርቲ ግዚኡ ክስታይ ገይሩ ክፀንሕ ኣይመረፀን ማለት እዩ። ከመይ ገይሩ ቀልጢፉ ንኤርትራ ከይዶም ናብቲ ቃልሲ ዝፅንበሩ እዩ ነይሩ። ሓንቲ ነገር ድረሳዕኩልካ ኣብዚኣ ክዝክራ ዝደሊ፣ ኣብቲ ትምህርቲ ክመርፁ ከለዉ ሓንቲ ማራ ትምስጠኒ ነገር ኣላ። ትምህርቲ ክመርፁ ከለዉ ኣብዚ ከለዉ ሲ እንታይ እዮም ገይሮም? ምስቶም ኣዕሩኽቱ ዝነበሩ ተመያይጦም ማለት እዩ። ሕጂ ንኤርትራስ እንታይ ክጠቕማ ይኽእል ኢሎም እዮም መሪፆሞ ማለት እዩ። ሕጂ እሱ ናይ ኣብቲ ሓንጎሎም ዘሎ ኣይኮነን እቲ እዋ። ክመሃርዎ ዝደልዩ ሲ ንምስ ኤርትራ ተሓሒዞም እዮም ዘላ። እዋ፣ እንታይ እዩ ነይሩ? ንኤርትራስ እንታይ ክጠቕማ ክእል ኢሎም ንሰለስተ ነርና ኢዱለኒ። ኣሽማቶም ብልክዕ ኣይዝክሮም ሕጂ፣ ግን እንተ ኣለዎ ኮይኖም ክላለዮም ደስ ምበለኒ በዚ ኣጋጣሚ ማለት እዩ። ግን እንታይ ድብል ነይሩ ሽዑ ክመርፁ ከለዉ ስኒ እንታይ ሲ ጎዲሉ ኣሎ፣ እንታይ ሲ ክንጠቅም ንኽእል? ንሕና ተማሂርናስ ወላ እቲ ዝመሃሮ ነበርስ ንነብሶም ነገር ከም ዘይኮነ ማለት እዩ። ከመይ ጌርናስ ከነበርክተሎም ንኽእል? ኣብ ምንታይ ምንታይ ደሎ ብኮታት ሲ ክንዓብሰሉ ንኽእል ኢሎም ተመያይጦም እዚ ከምዚስ ከድሊ ክእል እዩ ኢሎም ነቲ ኮሌጅ ዝወስድዎ ዝነበሩ ክመርፁ እዩ ማለት እዩ። ከምኡ ገይሮም መሪፆሞ ማለት እዩ። እቲ ሓደ ናይ ሃይድሮሊክ ማለት እዩ ኣቦይ፣ እቲ ሓደ ከምኡ ነገር ማለት እዩ። ኣብቲ ናይ ኢንጂነሪንግ ዝነበሩላስ ከምኡ ገይሮም ተማቂሎሞ ማለት እዩ። ሕጂ እቲ ዝገብርዎ ዝነበሩ ሲ ከመይ ገይሮም ከበርክትሉ ይክእሉ ኢሎም ሓሲቦም እዮም ዝገብርዎ ነይሮም ማለት እዩ። ካብኡ ኣይፀንሐን ናብ ሜዳ ኤርትራ ብ75 ተሰሊፉ ማለት እዩ። ኣብኡ ድማ መዓዝ ዓመተ ምህረት? ሶሪ። 75 እንተዘይተጋግየ። ካብኡ ያ ድሕሪ ጥቃሲ ሽዑ ናብ ኩሉ እቲ ናይ ሜዳ ታሪክ ኣሎ ማለት እዩ። ኣብኡ ድማ ኣምላኽ ፈቂድዎ ብሰላም ናፅነት ሪኡ ማለት እዩ። ቴንክ ዩ። ሕጂ ኣብዛ ሶሪ ጠጠው ኣቢለካ እምበረ፣ ድሓር ድሕሪ ሕጂ ድሕሪ ናፅነት ምስ ኣተወ መዓስ እዩ፣ እንታይ እዩ ነይሩ ኣበርክትኡ ማለት ሲ ኣብቲ ናይቲ መንግስቲ ስራሓት? መጀመርያ ምስ መፁ ከምዚ ኣለና ኣብ ባፅዕ ነይሩ። ኣብ እቲ ናይ ባፅዕ ኩነታት ዝነበረሉ ኣብኡ ከም ዝነበረ ይዓለን ነይሩ። ብድሕሪኡ ድሕሪ እቲ ናይ ሬፈረንደም ገለገለ ዝነበረሉ ማለት እዩ፣ ከም ናይ ማይክሮ ፖሊሲ ኢኮኖሚክስ ገለ ስለ ዝመሃር ነበረ፣ ፕላስ ናይ ሕጊ እውን ትምህርቲ ስለ ዝነበሮ ኣብቲ ናይ ማይክሮ ፖሊሲ ከም ዳይሬክተር ኮይኑ እዩ ዝሰርሕ ነይሩ። ስለዚ ኣብቲ ፕላን ናይቲ ሃገር ዝነበረ ኣብኡ ገለገለ የበርክቱ ነይሮም ማለት እዩ። ብድሕሪኡ ድማ ሚኒስትሪ ፋይናንስ ኮይኑ ድማ ነዊሕ ዓመታት ኣገልጊሉ ማለት እዩ። ክሳብ 2012 ኣብ ሚኒስትሪ ፋይናንስ ነይሩ። ካብኡ ከዓ ሪዛይን ገይሩ ማለት እዩ፣ ካብቲ ዝነበሮ ክስታይ ማለት እዩ። ሓራይ፣ ናብኡ ክንመፅእ እንዲና ኤፍሬም ሓወይ። ቅድሚኡ ግን እንታይ ክሓተካ ምደለኹ መስለካ? በዓል ኣቦኻ ሲ በቃ ማሲ ከም ሓደ ፊገር ኢና ንፈልጦ እምበረይ ጠባዮም ኣይንፈልጦም፣ ከመይ እዮም ምስ ሰብ ኣይንፈልጦምን ኢና። ትረዲሃኒ? ከም ሚኒስተር ናይ ሚኒስትሪ ፋይናንስ ከም ዝኾነ እቲ ዝበዝሐ ህዝቢ ኤርትራ ማለት ኢና ንፈልጦ። ስለዚ ፐርሰናል ነገር ክሓተካ፣ ከመይ ነይሩ ከም ኣቦ? ኣብ ገዛሲ ከመይ ነይሩ ምሳኹም? ከመይ ዓይነት ሰብ ነይሩ? ከምቲ ንስኺ ከም ሚኒስተርና ንፈልጦ ገለ ትብል ዘለኻ፣ ኣነ ከዓ ከም ኣቦ እየ ዝፈልጦ። በቃ ምሻሉ እቲ ኢሜጅ ዘለኒ፣ ስእሊ ዘለኒ ገለሲ ከምኡ እዩ ማለት እዩ። ቀንዲ ካብቲ ከምኡ ዝገብሮ ነገር ከዓ ብፍላይ ማለት እዩ እንታይ እዩ ነይሩ ንዓይ ሕጂ መመሊሰ ክሓስቦ ከለኹ ስኒ ከመይ እዩ ነይሩ እቲ ናይ ስራሕ ነገር፣ ሓደ ኣብ ንገዛ ሒዙ ብዙሕ ኣይመፀን እዩ እቲ ክስታይ ዝገብሮ ማለት እዩ። ክሰርሕ ከሎ ዋላ እንተ ደኣ ዝኾነ ነገር ገብር ኣሎ ኮይኑ ከዓ ኣብታ ንሕና ንደልየሉ እዋን ዝኾነ ነገር ክንሓቶ ኢና ደና ዝኾነ ነገር ምስኡ ዝኾነ ነገር እንተ ደኣ ክስታይ ጌርካዮ እታ ሒዝዋ ዘሎ ገዲፉ ናባኻ ኣቴንሽን ዝገብረልካ ማለት እዩ። ሕጂ ብሕጂ ኮይነ ክሪኦ ከለኹ ቁርብተይ ባላንስ ክገብሮስ ይፍትን ነይሩ ማለት እዩ። ከምኡ እንዳገበረ ከሎ ብጣዕሚ ብዙሕ ግዜ እውን ኣብ ገዛ ኣብ ከምኡ መፅሓፍቲ ምንባብ፣ ገለ ምሕንጣጥ ወረቃቅቲ ገለገለ ኣብ ከምኡ እዩ ክስታይ ዝገብር ነይሩ ከም ክሪኦ ማለት እዩ። ግን ኣብታ ክስታይ ዝገበርካዮ በቃ ኮፍ ኣይብልን እዩ። ላይክ ወላ ቲቪ ክርኢ ኢሉ ገለገለ ነዊሕ ኮፍ ኣይብልን እዩ። ንእሽተይ እታ ኒውስ ኖቱ ርእዩ ናብ ገለ ኸይድ ወይ ኣብታ ደገ ከይዱ ድዩ ምስቲ ጀርዲን ዝኾነ ነገር ክገብር ድፍትን ወይ ገለ የንብብ ኣሎ። ኩሉ ሰዓት ገለ ኣክቲቪቲ ክገብር ኢኻ ትሪኦ። ከምዚ ስቕ ኢሉ ገለ ድሓልፍ ግዜ ነገር የብሉን። ካልኣይ ማራ ድገርመኒ ነገር ነበረ ከዓ እንታይ እዩ፣ ኩሉ ሰዓት ከዓ ኣብ ገዛ እዩ ዘሎ። ከምዚ ምሳና እዩ ከዓ ደሎ። ኣብ ናይ ስራሕ ግዜ እንተ ደኣ ደይኮይኑ ምሳና እዩ ደሎ ማለት እዩ። ክገይሽ ተኮይኑ ምስ ፋሚሊ እዩ ድገይሽ ኩሉ ሰዓት። እንተ ደኣ ክወፅእ ኮይኑ ሻሂ ክሰቲ ገለ ኮይኑ ምሳና እዩ ሻሂ ድሰቲ። እንተ ደኣ ዝኾነ ነገር በቃ ምስ ፋሚሊ እዩ ክስታይ ዝገብር እምበር ከምዚ ክስታይ ነገር ከዓ ኣይገብርን ነይሩ ማለት እዩ። እቶም ካልኦት ኣዕሩኽቱ ክመፁ ከለዉ ፋሚሊ ኮይኖም ድዮም ክመፁ ኣብ ገዛና ወይ ንሕና ከዓ ከምኡ ኮይና ንኸይድ ገለ ከምኡታት ነገር ኣሎ። ግን ከምዚ ነታ ገዛ ስኒ ናይ ብሓቂ እቲ ናይ ኣቦ ነገር ከዓ፣ ኣነስ ምስቲ ብዝሒ ስራሕ ብፍላይ ሕጂ ምስ ዓበኻ እንዲኻ ዝርዳእካ ከዓ ኮይንካ ክስታይ ክትገብሮ ከለኻ ገለ ምስቲ ብዝሒ ስራሕ ምስቲ ዝተፈላለየ ነገር ደጓንፎም ኣብቲ ስራሕ ሄክቲክ ምዃኑ ነገር ይርዳእካ እዩ ማለት እዩ። ሕጂ ምስኡስ ፅቡቅ ባላንስ ዝገብሮ ከም ዝነበረ እየ ዝሪኦ። ሕጂ እንታይ ካብ ኩሉ ትምስጠኒ ዝኾነ ነገር ገዲፉ እታ ንዓና ዝበና ዝነበረ ኣቴንሽን ከምዚ ክሰምዕ ከዓ ብጣዕሚ እዩ ክስታይ ዝገብረካ። ወላ ስእልካ ሃለውሎ እንዳበልካ ከለካ የወድኣካ እዩ። ምሻለ እቲ ይሰምዓካ እዩ። እቲ ትብሎ ዘለካ ነገር ስኒ ከምዚ ኣይሕይለካን እዩ። ንዓኻስ ናፅነት ሲ ዕላምደካ እዩ። ወላ ከምዚ ካልእ ድገርመኒ ነገር እንታይ ነይሩ? ዝኾነ ነገር ናትካ ክስታይ ክትገብር ማለት እዩ። ውሳነታት ክትወስድ ናትካ ሙሉእ እዩ መሰል ዘለካ ማለት ምሻሎ ከምዚ ከምዚኣ ክገብር ደልየ እንተ ደኣ ኢልካ በቃ go ahead እዩ። ከምዚ ወላ ሕማቕ ነገር እንተ ደኣ ኮይና ከምዚ ኣብ ርእስኻ እዩ ዝፃወተልካ። ምሻሎ ሓደ ሓደ ግዜ ሕጂ ኖኖ ገለገለ ኢላ ኣይተረካን እዩ። ግን ኣብ ርእስኻ ከምዚ ከም ትፀልኣ ነገር ይገብረካ ወይ ከምዚ ወላ እንተፈተንካያ ሲ እታ ተጋጥመካ ኣቐዲሙ ምስ ነግረካ ቀልጢፍካ ኢኻ ሕጂ ትመሃር። ንኣብነት ኣነስ ከምዚኣ ክገብር እየ ትብል እሞ ከዓ ፅብቕቲ ከምዘይኮነት ነገር ተሪኣቶ ክትገብር ትኽእል ኢኻ፣ ግን እቲ ሕማቕ ነገር ከምዚ ከምዚ ከምዚስ ኣለዎ ብለካ ማለት እዩ። ሕጂ ክትገብር ከለካ እቲ ሕማቕ ነገር ከጓንፈካ ከሎ ስለ ትሪኦ ቀልጢፍካ ኢኻ ትመሃሮ ማለት እዩ። ግን ብኤክስፒሪየንስ ከዓ ስለ ትመሃሮ ከዓ ኣይትርስዖን ኢኻ። ኖ ኖ ኢሉ ከምዚ ኣፀቢቑ ሲ ጋርድ ኣይገብረካን እዩ፣ ኣይሕልወካን እዩ። ናፅነት በቃ ካብ ጌጋታት ክትምሃር ሲ ብጣዕሚ ናፅነት ድበካ ነይሩ ማለት እዩ። ሕጂ ንኩላትና ኣሕዋት በበይንና ዓይነት ጠባይ ዘላትና ደለና ኩላትና ኣሕዋት፣ ግን ኩላትና ከዓ በብቲ ዝደለናዮ ከምኡ ንገብር ማለት እዩ። በብዝደለናዮስ ንኸይድ ኢና ማለት እዩ። ሕጂ ሓፍተይ እታ ምዕባየይ መፅሓፍ ምንባብ ብጣዕሚ እያ ትፈቱ ነይራ። ሶ በቃ ኣብ ዝኾነ ክስታይ ክገብር ከሎ መፅሓፍቲ በቃ ስቕ ኢላ እዩ ድግዛኣላ ማለት እዩ። እንተስ ከምዚ ናይ ክሪስማስ ጊፍት ድዩ ወይ ኣብ ዓመትካ ከምኡታት እንዲ ዝግዛኣልካ ዝኾነ ከምኡ ማለት እዩ። እንተ ደኣ ሙዚቃ ወይ ስፖርት ገለ ዝኾነ ነገር ተራእየልካ ሓደ መዓልቲ ዝዝከረኒ ሲ ኣብ ሬድዮ ሰሚዐ ብዛዕባ ናይ ሙዚቃ ገለገለ ዝምህሩ ገለስ ሰሚዐ ከም ዝብሉ ኣለዉ ኢለ እየ። ጀስት ከምዚኣስ ይብሉ ኣለዉ ጥራይ ኢለ እየ። እንጂ ኣተባቢዕኒ ማለት እዩ። ኖ፣ ኖ፣ ንዓናይ ንርኣዮ መዓስ እዮም ኢሎምኻ ገለገለ ኢሉ ተመሊሱ ሰሚዕዋ ክደግማ ከሎ ሰሚዕዋ ከድና ብሓንሳእ ኣመዝጊቡኒ ሓንቲ ፒያኖ ንእሽተይ ነገር ገዚእለ ገለ ምሻለካ ነታ ንእሽተይ ነገር ድሃብካያስ ብጣዕሚ ይደፍኣካ። ናብኡ ንገፅካ ስኒ ሜቢ ኢንትረስት ክትህልወካ ትኽእል ድያ በቃ ዓለም ክትፍትና ክስታይ ክትገብራ ብጣዕሚ ከምኡ ነገር ይፍትነካ። ሕጂ ብጣዕሚ ገርመኒ ነይሩ። ከምዚ ኣይርዳእካን እዩ ከምኡ ገብረካ ከም ዘሎ። ግን ምስ ዓበኻ ብፍላይ ብጣዕሚ ርዳእካ ማለት እዩ፣ እቲ ዝገብሮ ዝነበረ ማለት እዩ። ስለዚ ኣብ ገዛ ብከምዚ ኣነ ዝዝክሮ ማለት እዩ። ፅቡቅ ፅቡቅ ኤፍሬም ሓወይ። ዳርጋ መብዛሕትኡ ግዜ ከምኡ እዩ ዝበሃል፣ እዚኦም ደቂ ተጋደልቲ ሲ ብናፅነት እዮም ዝዓብዩ መብዛሕትኡ ተስተብሂልካ፣ ካብቲ ሕብረተሰብ ቁሩብ ፍልይ ዝበለ ኣተሓሕዛ እዩ ዘለዎም ተጋደልቲ፣ ቁሩብ ናፅነት ህቡኻ እዮም። ኣብ መብዛሕትኡ ስድራስ ከምኡ እየ ዝርኢ። እሞ ኤፍሬም ሓወይ፣ ሕጂ ኣቦኻ ተኣሲሩ እዩ ዘሎ። እዚ ሓፂር ግዜ እዩ ተኣሲሩ ማለተይ፣ ምስቲ ናይቶም G15 ዝበሃሉ ርኢኻ ማለት እየ። እንደገና እውን ኣብዚ ወርሒ እዚ ከም ተኣሰረ ሰሚዐ ኣለኹ። መዓስ እዩ ተኣሲሩ? እንደገና ከዓ ኣብ ስድራኹም ከ እንታይ ዓይነት ሳዕቤን ኣኸቲሉ? እዋ፣ መቸም ኣብቲ ስድራ ከቢድ ፅልዋ እዩ ዘለዎ። ብፍላይ ምስዚ ትብልዮ ዘለኺ እቲ ዝተኣሰረሉ ግዜ 2 ዓመት እዩ ገይሩ ዘሎ ሕጂ ማለት እዩ። 2018 ሰፕተምበር ከምዚ እዋን እዚ ተኣሲሩ። እቲ ዝገርመኪ ነገር ምስቶም ናይ G15 ዝተኣስሩላ፣ ምስቶም ጋዜጠኛታት ዝተኣስሩላ መዓልቲ ምስኣ እያ። ሕጂ ቅኒ ነይሮም ሲ ሸዓ ምእሳሮም እውን ከምዚ መልእኽቲ እዩ ንባዕሉ ማለት እዩ። ሕጂ እሱ ሓደ ካብቲ ዝገርመካ ነገር ማለት እዩ። እቲ ዝነበረሉ ኩነታት ብሓፈሽኡ ኣብቲ ገዛ ዝነበረ ኩነታት ግን ካብ 2012 ጀሚሩ ኩሉ ሰዓት ፕሬሸር ኣብቲ ገዛስ ነይሩ ማለት እዩ። ርዳእካ እዩ ማለት እዩ። ብኩሉ ክስታት ትገብር ከለካ ናይ ኣባላት ናይ ፀጥታ ትሪኦም ኣብቲ ኣፍ ደገ ገዛኻ ዝኾነ ነገር ዋላ ክትከይድ ከለካ ከዓ ዋላ ምስኡ እንዳኸድካ ከለካ ገለ ዝከታተሉካ ሰባት ከም ዘለዉ ሓደ ሓደ ግዜ ትርኢ ማለት እዩ። እዚ ትሪኦ ኣለካ ብለካ ፀኒሕካ ብገለ ኣንጎሎ ምስ ከድካስ ብኡኻ ዝፀንሐካ ክሳዕ ከምኡ። እዚ ቅድሚ ድሕሪ ናይ G15 ኢኻ ትብል ዘለኻ? ድሕሪ ናይ G15 ሲ? እዚ ማለት ሲ መፅሓፉ ደይኮነ ሲ? እዚ መዓስ ማለት እዩ? 2012። 2012 እንታይ እዩ ነይሩ? እቲ ሪዛይን ዝገበረሉ ግዜ ማለት እዩ። ሽዑ ኣነሲ ኣካል ናይ መንግስቲ ክኸውን ኣይደልን እየ እንተ ደኣ ከምዚ ኮይኑ ኢሉ ኣጥቢቑ እዩ ክስታይ ገይሩ ማለት እዩ። ንኩለን ነቶም ሚኒስተራት ኣብቲ ናይ ካቢነ ሚኒስተራት እንዲኹም ዝዛረብ፣ ንኩሎም እቶም ሚኒስተራት ዝነበሩ ወረቐት እቲ ናቱ ክስታይ ዝገበሮ ማለት እዩ ኣምፂኡ፣ እቲ ክኸውን እቲ ጠለባት ማለት እዩ፣ እቲ ፖሊሲስ ክቕይርዎ ዘለዎ፣ እቲ ክኸውን ዘለዎ ኢሉ ብወረቐት ገይሩ ንኩላቶም ኣቕሪብሎም ማለት እዩ፣ ነቶም ሚኒስተራት ማለት እዩ። ከምኡ ገይሩ ኣብቲ ካቢነ ሚኒስተራት ድማ ነቲ ንኢሳያስ ኣፈወርቂ ኣትሪሩ እዩ ሓቶን ድካትዖን ማለት እዩ። እቲ ክግበር ዘለዎ ካብቲ ፖሊሲታት እንታይ ድብል ነይሩ? ሓደ ብዛዕባ ናይ I think ሚኒስትረታት ገለመልታት ብባጀት ክምርሓ፣ ባጀታዊ ኣካይዳ ክነተኣታቱ ኣለና። ኣብቲ መጀመርያ እዚ ቅድሚ ንዓኻ እዚ ንኢንተርቪው ገለመለ ምፅዋዐ ሓደ ተጋዳላይ ምስኦም ዝነበረ ዓቢ ሓላፊ ኣሎ ብዛ ዓዲ ዕለኒ ነይሩ ብለኒ ነይሩ። ኣብቲ 2012 ዓመተ ምህረት እዩ ኣብቲ ናይ ኣኼባ ናይ ካቢነ ኣኼባ ዝገበሩሉ ኣብኡ እንታይ ኢልዎ ንኢሳያስ ይብለኒ ነይሩ ንሱ፣ እሱ ኣብኡ ስለ ዝነበረ ማለት እየ። እንታይ ኢልዎ ይብል ነይሩ? እዚ ነገር ሲ ብፋይናንሳዊ ኣመራርሓ ክትምራሕ ኣለዋ እምበረይ ስኡ ኢልካ ብድሌትካን ብዊንታኻን ዝኸይድ ነገር የለን ገለ ኢሉ ንኢሳያስ ኣብኡ በዲህዎ ብለኒ። ንቐፃሊ እውን ነዊሕ ግዜ እውን መዛረቢ ኮይኑ ነይሩ ኣብ መንጎና ኢሉ። እቲ ኣቶ ብርሃነ ዝበሎ ማለት እዩ ንኢሳያስ። ከምዚ ዓይነት ድፍር ዝበለ ነገራት ዳርጋ ብዙሓት ዘይገብርዎ ሲ ይዛረብ ነይሩ እዩ በሃላይ እዩ ንሱ፣ ደፋሪ ነይሩ ገለ። ሕጂ I think እዚታት ይመስለን እንደዛረቦም ነይሩ እንድዒ። ምናልባት እዚ ትፈልጥ ነርካ ኢኻ? ካብ ዝገርመኪ ንእሽተይ ነርካ ክትኮን ትኽእል ኢኻ። ደሓን ኢና ነርና፣ ከምዚ ማራ ንእሽተይ ኣይኮንኩን ነይረ። ግን እንታይ ኣጋጢሙ ሽዑ፣ ከመይ እያ ነይራ እታ ኩነታት? ኣብ ገዛ መፂኡ ኣኼባ ገለ ኢሎም ማለት እዩ። ኣብ ገዛ ምስ መፀ ዳሕራይ ንፅባሓይቱ ገለገለ ማለት እዩ እንታይ ይብለና፣ ብደገ ከይትሰምዕዎ ስኒ ካብቲ ናይ ሚኒስትሪ ዝሰርሓሉ ዝነበርኩ ካብ ብሕጅስ ኣይሰርሕን ዘለኹ ገለ ኢሉ ኣብኣ ከሎ ንእሽተይ ነገር ጥራይ ተዛሪቡና ማለት እዩ። ድሕሪኡ እውን ኣደይ ከዓ ትነግረና ማለት እዩ። ፅቡቅ ነገር እዩ። ከምዚ ምሻሎ ኣብ ርእስና ኣትዩ ከይነካብዶ ኢላ ድያ ወይ ከምኡ ዋዕረ ናይ ብሓቂ ክስተ ነይሮም ገለ፣ I don't know። ግን እንታይ ትብለና፣ ደሓን እዩ፣ ፅቡቅ ነገር እዩ። ሕጂ ብዛዕባ ጥዕንኡ ከዓ ገብር፣ ስለዚስ ኩሉ ሳዕ ምሳና ኩሉ እዩ ገለገለ ኢላ ኣደይ ከዓ ትነግረና ማለት እዩ። So ሕጂ በቃ እዚኣ እዩ ዝነግረና ማለት እዩ። ዳሕራይ ከምቲ ዝበሎ ብደገ ኢኻ ትሰምዖ ማለት እዩ። ብደገ ከማነይ ሰብ ስለ ድፈርሓካ ድዩ ወይ ከምዚ ከይትነግር ድዩ ድፈርሓካ ኣይርድኣንን እዩ ወይ ገለ፣ ብዙሕ ሰብ ከምዚ ዝሰምዖ ሲ ከምዚ ኣፉ ከፊቱ ገለገለ ክነግረካ ድዩ ድገብር የለን። እቲ ናይ ኤርትራ ኣሰራርሓ ከምኡ ስለ ዝኾነ ማለት እዩ። ሕጂ ግን ኣብኡ ሰባት ይነግሩኒ ነይሮም ማለት እዩ። ካብቶም ድብሉኒ ዝነበሩ ድማ ሓደ ብዛዕባ ኣካውንታቢሊቲ ናይቲ ዝነበረ ሕሳባት ማለት እዩ። ብዛዕባ እዚ ናይ ቢሻ ዝነበረ ኣትሪሩ ከም ዝተዛረበ ነገር ገለ ኣብኡ ተዛሪቡ ገለገለ ኢሎም ይዛረቡ ነይሮም ማለት እዩ። ናይቲ ወርቂ ካበይ ኣቱ ከም ዘሎ ገለ ረሲዐዮ ሳ ኣይበልኩኻን። እወ፣ ከምኡ ኢሉ ማለት እዩ። ኣብ ክንዲ በቲ ሕጋዊ በቲ ናይ ሚኒስትሪ ፋይናንስ ገይሩ ዝኸይድ ስኒ ክስታይ ክገብር ከም ዘለዎ፣ ካልኣይ ብባጀት ክስራሕ ከም ዘለዎ፣ ሓንቲ እታ ኣሰራርሓ ሲ እተን ሚኒስተራት ከምዚ ብባጀት ገይረን ክሰርሓ ከም ዘለዎ፣ እታ ኣሰራርሓ ሲ ፅቡቅ ከም ዘየለ ብሓፈሽ እዩ ክስታይ ዝገብር ነይሩ። ኣብዚ ናይ ኢሚግሬሽን ዝነበረ ፖሊሲ እውን ብጣዕሚ እዩ ክስታይ ዝገብር ነይሩ ማለት እዩ። ብጣዕሚ ናይ ኢሚግሬሽን ፖሊሲ እውን ከም ዝተዛረበ ገለገለ መንእሰያት ሲ ይጠፍኡና ኣለዉ፣ ኣተሓሕዛናስ ከነፀብቕ ኣለና፣ ከምዚ ኢልና ሲ ክንከይድ ኣይንክእልን ኢና ገለ ኢሉ ኣትሪሩ ከም ዝተዛረቦ፣ እንተ ደኣ ከምኡ ዓይነት ነገር ደይከውን ኮይኑ ግን እሱ ፓርት ኦፍ ናይቲ መንግስቲ ኮይኑ ክቕፅል ከም ዘይደሊ እዩ ዝዛረብ ማለት እዩ። ብድሕሪኡ እውን ንሱ ካብቲ ስራሕ ክስታይ ምስ ገበረ ስቲል ሕጂ ከም ዝብለክ ዘለኹ ማለት እዩ፣ ሰርቬላንስ ነይሩ፣ ኩሉ ሰዓት ይከታተልዎ ገለገለ ነይሮም ማለት እዮም፣ ዝኾነ ነገር ክረኽቡ ገለ። እቲ ኦፊስ እውን ብድሕሪኡ ከም ዝተፈተሹ ገለገለ ይነግሩኒ ማለት እዩ። ገለ ሰባት ግን መድሓት ነገር ክረኽብሉ ኣይከኣሉን ማለት እዩ። ግን ከምኡ ነገር እዩ ክስታይ ዝገብር ነይሩ ማለት እዩ። ሕጂ እሱ እንታይ እዩ፣ ከምቲ ዓንተወይ ትብልያ ዝነበርኪ፣ እንታይ እያ እታ ናቱ ክስታይ ሓንቲ እያ ስታንዳርድ ዘላቶ ማለት እዩ። እሳ ከዓ እታ ድሓሸት ክትከውን ትኽእል። ከምዚ ምስቲ ኩነታት እናመዛዘንካ እናመዛዘንካ ደይኮነስ ከመይ ጌርካስ ናብታ ዝፀበቐት እንዳቐረብካ እንዳቐረብካ ትኸይድ እያ። እሳ እታ ስታንዳርዱ ማለት እዩ። ሕጂ ኩሉ ሳዕ እንታይ ይነግረኒ ነይሩ፣ ከምዚ እቲ ናይ ሓደ ሰብሲ መሰሉ ከም ዝኾነ፣ ሰብሲ መሰሉስ ይግሃስ ከም ዘሎ እዩ ዝነግረኒ ነይሩ ማለት እዩ። ሕጂ ንኣብነት ናይ ፓስፖርት ድዩ ናይ ገለገለ፣ እቲ ኩሉ ዝግበር ቢሮክራሲ ገለገለ እሱ ኣብቲ ቅዋም የለን ገለ እዩ ዝብለኒ ነይሩ ማለት እዩ። ዝኾነ ኤርትራዊ ሲ ፓስፖርት ክወስድ ሲ ቅዋም ኤርትራስ የፍቅደሉ እዩ። ሕጂ ምስቲ ኩነታት ዝነበረ ክስታይ ኮይኑ ክኸውን ይኽእል እዩ፣ ግን መሰሉ እዩ፣ ነቲ ሰብሲ መሰሉ እዩ። ሕጂ እንተ ደኣ እቲ ፓስፖርት ረኺቡ ወይ ዝኾነ ነገር እንተ ደኣ ኮይኑ ሓደ ሰብሲ መሰሉ እዩ ረኺቡ ዘሎ። እቲ ካልእ እዩ መሰሉ ዘይረኸበ ዘሎ ማለት እዩ። ሕጂ ንሕና ግን ኣብቲ ሜንታሊቲ ናትና ግን እንታይ እዩ? እሱስ ገለ ሓለፋ ነገር ከም ዝተገበረሉ ኢና ንሓስብ። ግን እንተ ደኣ ሓሲብካዮ እሱ እቲ ቤዚክ ራይት ናቱ እዩ ነይሩ ማለት እዩ። ዝኾነ ሰብ ክፅሕፍ መሰሉ እዩ። እንተ ደኣ ዝኾነ ነገር ኢሉ ግን ንሕና ኣብቲ ናትና ሜንታሊቲ ግን ብሪቨርስ እዩ ተዓሚርና ዘለና ማለት እዩ። ሓቅኻ እንዲኻ፣ እቲ ዝኽላእ ዘሎ እዩ መሓልፎ መሰሉ ዝግፈፍ ዘሎ እምበር፣ እቲ ሓለፋ ኢልና ንሓስቦ ዘለናስ መሰሉ እዩ። ሕጂስ መሰልካስ እሱ እዩ። ሕጂ ወላ ኬላታት ክትሓልፍ ከለኻ ድዩ ገለገለ ኣብ ውሽጢ ኤርትራ ኣብ ደስ ዝበለካ ክትኸይድ መሰልካ እዩ በቃ እዩ ዝብል። ምሻሎ ከምዚ ዓድኻ እዩ ከምኡ ክትገብርሲ መሰልካ እዩ። ሕጂ እዚ ከምሰት ነገር ብጣዕሚ እዩ ኢሪቴት ዝገብሮ ነይሩ። እቲ ዝገርመኒ ነገር ከዓኒ ኣይለምዶን ምሻሎ በቃ ንኣብነት ናብ ዝኾነ ክትከይድ ከለኻ፣ ንኣብነት ናብ ገለ ክትከይድ ከለኻ፣ ኬላታት ክትሓልፍ ከለኻ ኣብ ኤቭሪ ኬላ እዩ ዝሓርቕ ማለት እዩ። ምሻሎ ይርድኦ ከሎ ከምኡ ከም ዝፀንሖ እኮ ይሪኦ ኣሎ ገለገለ፣ ግን በቃ ክፀወራ ይኽእል ነይሩ። ኩሉ ሰዓት ሲ በቃ ፍራስትሬት ትገብሮ ነይሩ። ዝኾነ ነገር ከምሰት ነገር ክኸውን ከሎ ከምኡስ ብጣዕሚ ፍራስትሬት ትገብሮ ነይሩ ማለት እዩ። ከምቲ ዝበልክዮ ኣብቲ ገዛ ከዓኒ ፅልዋ ብጣዕሚ ኣለዎ ማለት እዩ። ሕጂ ኣብዚኣ ፀቒጠ ክዛረበላ ዝደለስ እንታይ እያ? ብዛዕባ እዚ ኢንኮሚኒካዶ ዝበሃል ዓይነት ቤት እስሪ ቤት ምሻሎ ከምዚ ኢንኮሚኒካዶ ማለት ሰብ ካብ ስድራ ቤቱ ተነፂሉ ናይ ሕክምና ናይ ሕጊ ሰብ ኣይረክብን እዩ። በቃ ከምዚ ዘይረኣዩ ዝበሃል ነገር ምሻሎ ኣብ ኤርትራ እዚ ኖርማል እዩ ኮይኑ ዘሎ። ግን እቲ ዝገርም ነገር ከምኡ ዋላ የንብብ ነይረ ብዛዕባኡ ስኒ ከምኡ የለን ኣብ ዓለም ሲ ከምኡ የለን። ኢንኮሚኒካዶ ዝገብራ ሃገራት 3 መዓልቲ 4 መዓልቲ ማክሲሙም በቃ ካብኡ ንላዕሊ ስኒ ኢንኮሚኒካዶ ገይረን ዝሕዛ የለዋን። ሰብ ክብድል ይኽእል እዩ። ወላ ሕጂ እውን እኮ ኣይበደሉን ወላ ገለ ኣይንበል እስከ ደሓን ንስለ ዘረባ ኢልና ሲ ከምኡ ወላ ሓንቲ በዲሎም ወላ ንበል፣ እዞም ኩሎም ተኣሲሮም ዘለውስ በዲሎም ንበል ንክስተ ክንገብረልና ማለት እዩ። ግን እንታይ እዩ ንክምዚ ዝኣክል ኢንኮሚኒካዶ ክትሕዞ ኣይትኽእልን ኢኻ። ሓደ ሰብ ተደኣ በዲሉ ኣብቲ ሕግታት ናይ እዞም ናይ ኣፍሪካን ኮሚሽን ኣለዉ፣ ሕጂ ሂውማን ራይትስ ኤንድ ፒፕልስ ራይትስ ገለ ዝበሃሉ ኣለዉ፣ ወላ ኣብዚ ናይ ዓለም ናይ UN ዘለዉ ከዓ ኣለዉ። ከምኡ ንሓደ ሰብ ከመይ ጌርካ ትኣስሮ ከመይ ጌርካ ትሕዞ ሲ ኣሎ ማለት እዩ። ሓደ ሰብ ከም ሰብ ስለ ዝኾነ ከምኡ ጌርካ ነዊሕ ዓመታት ኣሲርካ ከምዚ ካብ ሰብ ገሊልካ ትገብሮ ዓይነት ኣብ ዓለም ሙሉእ ሲ ቅቡል ኣይኮነን። ኣብ ኤርትራ ጥራይ ዘሎ እዚ ከዓ ስለ ንሕና ደይ ንዘረበሉ እዩ ፀቕጢ ዘይግበር ማለት እዩ። ዝኾነ ነገር ሲ እቲ ከምኡስ የለን እዩ ዝበሃል፣ ግን ንሕና ስለ ኖርማል ዝገበርናዮ እምበር ኣብ ኤርትራ ከዓ ኣለዎ። እዚስ ንሪኦ ዘለና እዩ ማለት እዩ፣ ዘይከሓድ ነገር እዩ። ኣሎ ትሰምዖ ኢኻ። ኣጋጣሚ ዝሓለፈ ሰሙን ንሓደ ሓውና እኽሉ ሽሙ ምሳና መታዕቢትና ቤት ምሶራ ዝነበረ እዩ ኢንተርቪው ኣግቢረዮ ነይረ ማለት እዩ። 9 ዓመት ተኣሲሩ፣ 9 ዓመት ምስ ማህመነ ነብሱ ሕክምና ደርብዮሞ እንታይ ከይገብር ኢሉ እቲ ሓላው ናቱ ኣብቲ ቁርብተይ ርሕቕ ኢሉ ከይዱ ሽጋራ ክገዝእ ድዩ ገለ ከይዱ ኢልካ ኣይከይድን ኢሉ እዩ ተኣማሚኑ። ድሓር ኢሉ ኣብኣ ኮይኑ ታክሲ ርእይዋ ትወዲ ብኡ ገይሩ ሃዲሙ ወፂኡ። ሃዲሙ ወፂኡ። ሕጂ እቲ 9 ዓመት ሲ ኣብ ወላ ሓንቲ ስድራ ይረኣየ ገለ ኣይረኣየ እሞ ከዓ ተዛሪቡ ማለት ሲ ብዘረባ እዩ ተኣሲሩ ማለት እየ። ሕጂ ኣብ እንታይ ክብል ሰሚዐዮ ኣብ ፅቡቅ እቲ ፖይንት ዝገበራ ኣብ ኤርትራ ሲ እንተዘይ በዲልካ ምእሳር ይሓይሽ ኢሉ። በደልካ ትፈልጥ ኢኻ። ተረዲኻን? ተበዲልካ ሲ በዲልካ ኢኻ ክትእሰር ናይ ግድን ኢኻ። እቲ ዝከፍአ ኢልካ ከይበደልካ ምእሳር እዩ ኢሉ። ሕጂ መብዛሕትኦም እዚኦም ዝሓለፉ ዓበይቲ ሓለፍትና ድዮም ገለ ዋላ ሕጂ ናይ ኣቦኻ ርእይቱ እዩ ተዛሪቡ እየ ዝብል ኣነ ማለት ሲ ርእይቱ እውን ጥራይ ኣይኮነን መሳርሕቶም እንድዩ ከምዚ ትብሎ ዘለኻ ኣብ ማእከል ኣኼባ ነቒፍዎ ኣክንዲ ነቲ ኣካይድኡ ኣካይዳ ዘመዓራርዩ ንዕኡ እንተ ኣደስኪሎሞ ወይ ሪዛይን ክሳብ ዝሓቶ ገይሮሞ ክፀንሕሲ ናይ ግድን ኢኻ ትብል። ደሓነይ እሱ ንግደፎ ናይ ኣቦኻ ቁሩብ ብርትዕ ኢሉ እዩ ምክንያቱ ኣብ ኣፎም ስለ ዝኾነ። ግን ዋላ እቲኦም ዝሓለፉ ተሪእኻዮም ዋላ ሓንቲ ሕጂ ከምኡ ብል ነይሩ። ጌጋሲ ከይበደልካ ክትእሰር ከለካ እቲ ዝኸፍአ ኤርትራ ብል ነይሩ። ምክንያቱ እንታይ ቆልቆልካ እዮም ስቕ ኢሎም መሓዝ ሒሾም ንዓኻ ማለት እዩ። ሕጂ ኣብኡ እንደ ናብኡ እንደ ክመፀክ ደልየ። ሕጂ ንኣብነት ወላ ነዚ ናይ G15 ገለ ሕጂ ክትሓስብ ከለካ ስኒ እንታይ ኢንኮሚኒካዶ ናብኣ እንደ ክመፀክ ደልየ። ኢንኮሚኒካዶ ክበሃል ከሎ እንታይ እዩ ነቲ ዝበደል ንዓቶም ሓደ በዲሎም እስከ ንበሎ ንዓቶም ዲኮንካ ጥራይ ግን ተኣስር ኢንኮሚኒካዶ ክትገብር ከለካ ነቲ ፋሚሊ ብምሉእ ኢኻ ተኣስር ዘለካ። ሕጂ ብጣዕሚ መመሊሱ በቃ ምሸሎ ክሳዕ ክንደይ ማራ ጨካናትን ደሰብኣውያን ምዃንናስ ሕጂ የተሓሳስበካ መመሊሱ ማለት እዩ። ክሳዕ ክንደይ ቶርቸር ጌርናዮም ነቶም ፋሚሊታት። እዚ ክብለካ ከለኹ ከዓኒ ኣብ ኤርትራ 15 ይኮኑ ዘለዉ እቶም G15 ዝበሃሉ እሳቶም ጥራይ ይኮኑ ዘለዉ ኣሽሓት እዮም ዘለዉ። ኣብ ናይ ዓሚ ዝነበረት እንተ ደኣ ትሪኦ ኮይንከሲ ነቶም ናይ ሙስሊም ዝነበሩ ካብቲ መጀመርያ ናይ ተስዓታት ኣኪቦም ደኣሰርዎም ሲ እንታይ ኢሉ ኣብኡስ ብጣዕሚ ሾክ ዝገበረን ደሰንበደንን ኣብ ኤርትራ ኣለዉ ድዮም የለውን ሲ ከማንሲ እንድዒ ኢሉካ። ሕጂ እንታይ ዓይነት ዘረባ እዩ እዚ? ኣነስ ከም ስድራ ኮይነ መፅአ ክሓትት ብዛዕባ ናይ ስድራኻ ገለ ኢልካስ ብሰበሰብ ገይሩ ድሓተቶ እዩ ማለት እዩ። ብዛዕባ ናይ ስድራኻ ሓቲትካ ሲ ኣብ ኤርትራ ከ ኣለዉ ድዮም ኣብዚ መሬት ኤርትራ ሲ ኣለዉ ድዮም የለውን? እዋ እንታይ ዓይነት ሕቶ እዩ እዚ? ክትሓስቦ ከለካ ስኒ ኣበዮም ክኸዱ ክሓቁ እንታይ እዮም ናበይ ክኸዱ እንታይ እዮም ኮይኖም? ሕጂ እንታይ እዚ ኩሉ ሳዕ ኣትሊስት ንምንታይ ድኻ ቀብሪ ነገር ትገብር ወይ ዝኾነ ነገር ምክንያቱ እቲ ክሎዠር የድልዮ እዩ ንሓደ ነገር ሲ ካብኡ ሽዑ ሙቭ ኦን ትገብር ማለት እዩ። እዞም ሰባት እዚኣቶም ን20 30 ዓመት ማለት እዩ እቶም ስድራኦም 30 ዓመት ተኣሲሮም ኣለዉ ማለት እዩ። ሕጂ እሱ እቲ ማስ ኢንካርሲኔሽን እዩ ንህዝቢ ሙሉእ ኢኻ ትኣስሮ ዘለካ ትሕዞ ዘለካ ማለት እዩ። ኣብቲ ዓዲ ኣበይቲ ክትከድ ከለካ በቃ በኺኻ ከማን ኣይትፀግምን ኢኻ። ኣዴታት ኣብኡ ካብ ዓሰብ ሲ ክንዲዚኣ ትኸውን ስልጣን ሒዛ ትመፅእ ኣደ ነቲ ወዱ ነታ ወዳ እንታይ ሞ ክትብሎ ኢኻ ማራ ኢኻ ተስካሕካሕ። እዛ እሱ ኣብኡ እዩ ዘሎ እቲ ወዳ ስኒ ተኣሲሩ ስለ ዘሎ እሱ ኣብኡ እዩ ዘሎ ወላ ሓንቲ ነገር ምሻሎ ነቲ ወዱ ከማን ነቲ ወዳ ከማን እንታይ እዩ ደሳቀ እንተ ኢልኪ እቲ ዲኡ ትገብሮ ዘላ እሱ እቲ ዝኸፍአ ነገር ማለት እዩ። ሕጂ ከምዚታት ነገር ክትርኢ ከለካ እቲ ፋሚሊ ብምሉእ ተኣሲሩ ከም ዘሎ ኣብኡ መፂኻ ክትሪኦም ከለካስ እንታይ እዩ ናይ መደቀሲ ዘይብለን ናይ ሆቴል በቃ መሲዋን ኣብኡ ኣዴታት ኣብኡ ክግፋዓ ክትርኢ ከለካ እንድዒ መፈጠርካ ኢኻ ትጸልል። ብጣዕሚ እዩ ከቢድ ነገር ማለት እዩ። ሕጂ እዚ እዩ እቲ ደዛርበና ደሎ። እሳቶም ሲ ሕራይ ተኣሲሮም፣ በዲሎም ተኣሲሮም ንበሎ፣ እቶም ስድሮም ከ እንታይ ገይሮም? እሱ እዩ ሕጂ እቲ ሕቶ ማለት እዩ። ካልኣይ ተኣሲሮም በዲሎም እንተ ደኣ ክንብል ኮይና ሓደ ኣብ ሕጊ ክመፁ ኣለዎም ማለት እዩ። ኣብ ሕጊ ትመፁ እንታይ እዩ? ከምዚ ናይ ሴኪሪቲ ዶ ናይ ገለ ዶ ገለ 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 ብልካ ከምዚ ናሽናል ሲክሬት ገለ ዝዓይነቱ ድዝረባሉ ደይዝረባሉ ብልካ። ግን እንታይ እዩ ኣብ ሕጊ ከተምፅኦ ከለካ ንሓደ ሰብ ንዑ ጥራይ ዲኹም ክትፈርዶ ዘለካ፣ ነቲ ካልእ እውን መምሃሪ ድኾኖ። እንተ ደኣ ከምዚስ ኣይግበርን እዩ ማለት እዩ ኢልካ ትፈልጥ። ኣብ ኤርትራ እኮ እንታይ ሕጊ እኮ ኣይትፈልጥን ኢኻ፣ እንታይ ድግበር እንታይ ኣይግበርን እኮ ትፈልጥ ኢኻ። ምስ ተኣሰርካ እንታይ ጌርካ ትፈልጥ ዶ ብልካ? ጌጋ ዲኻ ጌርካ ገበርካን ከማን ዘይትፈልጠሉ ደረጃስ ክኸውን ይኽእል እዩ። ስራሕ ደየለ፣ ኩሉ ነገር ብኮንትሮባንድን ብገለመታትን ዝስራሕ እንተ ደኣ ኮይኑሲ፣ ኣነዩ ጌጋ፣ ኣነዩ ደይ ጌጋ ከማንሲ ከቢድ እዩ። እቲ ከምኡ ክገብር ትሪኦ ዘለኻ፣ እንተ ደኣ ኣባል ናይ መንግስቲ ምዃኑ እንዳረኣኻዮስ፣ እስኻ ከምኡ ጌርካ ትእስረሉስ፣ እቲ ዳብል ስታንዳርድ ሲ እንታይ እዩ? ሕጂ ኣብኡ እዩ ድመጽእ ማለት እዩ። ሕጂ እቲ ኢንኮሚኒካዶ ዝበሃል ብጣዕሚ ከቢድ ነገር። ሕጂ ብጣዕሚ ከማኒ ክንዝክሮም ዘለና ድብል ኣነ፣ ነቶም ነጂ 15 ዝነበሩ፣ ነቶም ስድርኦም ብጣዕሚ በቃ ከቢድ ጾር እዮም ሓሊፎም ማለት እዩ። ነቶም ደይተነግረሎም ከ ኣለዉ። እዚኣቶም ኣትሊስት ቁሩብ ተይተዘርበሎም፣ ኣትሊስት ቁሩብ ተይደስተንፍሱ ማለት እዩ። ክንደይ ሰብ ከኣ ኣብ ውሽጢ ሒዛቶ ኣላ ማለት እዩ። ኣነ ድገረመኒ ኣብ ውሽጢ እዘን 2 ዓመት ሲ ዝተፈላለየ ሰብ መመፂኡ የዕለኒ ማለት እዩ። ስለ ከማኻ ድኾንካሉ ሽዑ ይፈኽሰሉ እሞ እቲ ሰብ መፂኡስ የዕለካ ማለት እዩ። ኣነ ብእውነት የዲት ሓፍቲ ክንደይ ኣብዚ ዲሲ ክንደይ ሰባት ብኣካል መፂኦም ወላ ብቴሌፎን ገለ ዘዕሉኒ፣ ንሕና ከማን ከምዚ ኢና፣ ንሕና ከማን ከምዚ ኢሉ፣ ኣቦይ ካብ ዘይሪኦ ክንድዚ ዓመታት፣ ዋ፣ እንታይ፣ ኣብ ምንታይ ኢና ዘለና ኢኻ ትብል። ሕጂ ስለ ደይ ትዛረበሉ እዩ እቲ ክስታይ ዝኸውን ማለት እዩ። እቲ ሰብ ሲ ደሓን ኣለና እውን ድብል ማለት እዩ። ሕጂ እንተ ደኣ ተዛሪብካ ግን ሓደ ነቲ ካልእ ሰብ እንታይ ድኾኖ፣ ኣነ ጥራይ እባ ኣይኮንኩን ንብል። ካልኣይ ከዓ ፍታሕ ከዓ ክግበረሉ ክኽእል ኣለዎ ማለት እዩ። ላይክ እቲ ከምኡ ክኸውን ከሎስ ኖት ራይት፣ በቃ እዚስ ቅኑዕ ነገር ኣይኮነን። ቅኑዕ ድዩ ኣይኮነን፣ እታ መምርሒትናስ እሳ እያ ክትኾን ዘለዋ። ነቲ ሓቂ ሓቂ ክንብል፣ ነቲ ሓሶት ከዓ ሓሶት። እዚኣስ ቅንዕቲ ኮይና ቅንዕቲ ንብል። እንተ ደኣ ቅንዕቲ ዘይኮይና ከዓ ቅንዕቲ ኣይኮነትን። እዚኣ ጥራይ ክትኸውን ዘለዋ። ከምዚ እንተ ናምፀና ገለ ንገብሮ፣ ከም ሃገር እውን ከማዕብለናን ከፅንሓናንሲ ኣይኽእልን ማለት እዩ። ያ፣ ኩሉ ግዜ ብእንተታት ኢና ንኸይድ። እዚኣ ክሰምረካሲ፣ እዚ ሓደ ግዜ ኢሳያስ ኢንተርቪው ገለ ገይሩ ነይሩ ነው። ክብሪዎ ኸውን እዩ። ሕጂ እንታይ እዩ ዝብል ኣብኡስ፣ መዓስ ኢኻ ምርጫ ትገብር ገለ ብልዎ እሞ፣ ናይ ምንታይ ምርጫ ገለ ኢሉ መጀመርያ፣ ድሓር ምናልባት ድሕሪ 20 ዓመት፣ 30 ዓመት ምናልባት እውን ኣይገብርን ንኸውን ገለ ኢሉ። ሕጂ ሽዑ እቲኦም ነቲ መንግስቲ ክስታይ ንገብሮ፣ ዋ፣ እዚ ሰብኣይሲ ምርጫ ክገብርሲ መደብ የብሉን ማለት እዩ ገለ ኢልና ንዕገርግር። እዚ ሕጂ 20 ዓመት ገለ ዝገበረ ሕካያ እየ ዝነግረካ ዘለኹ። እና ድሓር እቲኦም ኩሉ ግዜ እቶም ናቱ ወይ ናይ ደገፍቲ ዲኻ ወላ በሎም፣ እቶም ተደናገጽ ገለ በሎም ከ፣ ኖ፣ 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 ኣሜሪካ ክሕርቕ ኢሉ እዩ እምበረይ፣ ከምኡ ማለት ይኮነን ገለ ገለ። እቲ ቀንዲ ተዓዛባይ ናቱ መን እዩ? ህዝቢ እዩ። ተረዲኻኒ? ክሕርቀና እንደ ክሕርቀና ስንዓና እዩ እምበረይ፣ ንኣሜሪካ ዝፈልጡና እውን ኣይመስለንን። ማለት ሕጂ ሲ እቲ ኦዲየንስ ናቱ ስንሒና ኢና ክብለካ ኢለ እየ። ሕጂ ብጣዕሚ ጽቡቅ። ከምኡ ኩሉ ግዜ ነቲ ክንዲ ኖ እዚኣ ጌጋ እያ ክንዲ ዝብል ነቲ ዝተገበረ ጌጋ ከማን ክንከላኸል ንፍተን ኢና። መንግስቲ ኩሉ ግዜ ሃብታም እዩ፣ ገንዘብ ኣለዎ፣ ፖለቲሻንስ ኣለዎ፣ ተረዲኻኒ? ላቢ ዝገብሩ ኣለዎ፣ እሶም ክከላኸሉ ይኽእሉ እዮም። እቲ ካልእ ግን ናተይ ደገፍሲ ኣየድልዮን እዩ መንግስቲ ኤርትራ። ኮይና ተሪፋ ናትካ ደገፍ ንመን እዩ ዘድሊ? ነቲ ህዝቢ፣ ነቲ ውፅኢ እዩ ዘድሊ ንክብለካ ኢለ። ኤፍሬም ሓወይ፣ ኣቶ ብርሃነ ክልተ መፅሓፍ እዩ ፅሒፉ ናብ ህዝቢ ዘርጊሕዎን ዘሎ፣ ኣበርኪትልና እዩ ከይዱ። ከም ኣበርክቶ እየ ዝሓስቦ ኣነ፣ ኣበርኪቱ። ቀደም ንናፅነት ኢሉ ወፂኡ ተቓሊሱ፣ እሞ ከዓ ፍሉይ ከዓ ዝገብሮ ከማን ናይ በዓል ብርሃነ ሲ ካብ ኣሜሪካ ዝኣክል። ረዲኻኒ? እሞ ከማን እቲ ትምህርቶም ንኤርትራ ዶ ይኸውን፣ እዚኣስ ትጠቕማ ንኤርትራ ገለ ኢልካ ሓሲብካ፣ ከምዚ ዓይነት ሰባት እዮም ንክብለካ ኢለ፣ ቀለልቲ ሰባት ሲ ይኮኑን። ሰብ የለን እንድዩ፣ ግን ማለት ዓብይ ካብኡ ናብኡ ሲ ካብ ኣስመራ ወፂኡ ወይ ካብ ዓዲ ወፂኡ ገለስ ካብ በዓል ኣሜሪካ እዮም መፂኦም ዝጋደሉ ዘለዉ። ኦኬ፣ ንናፅነት ተቓሊሱ፣ መሊሱ እውን ንፍትሒ ይቃለስ ኣሎ ማለት እዩ፣ ተቓሊሱ ማለት እዩ። ሕጂ እዚ እስኻ ከመይ ኢኻ ትሪኦ? እዎ። ማለት እቶም ዘለዓሎም ሕቶታት ከመይ ኢኻ ትሪኦ ኩሉ እቲ ዝገበሮ ማለት ከም ወዱ መጠን ማለት እየ። ንዓና ጅግናና እዩ ገለ ክንብል ንኽእል እንዲና፣ ግን ኩሉ ግዜ እስኻ ውላዱ ኢኻ። ካልእ ኣረኣእያስ ክህልወካ ክእል እዩ ንክብለካ ኢለ። እዋ፣ እንታይ እዩ ኣነ ኮይኑ ዝስምዓኒ ማለት እዩ፣ ሓደ ኩሉ ሳዕ ኣነ እውን ካብ ባህሪ እዩ ዝሪኦ ዝነበርኩ፣ ንሓደ ነገር እዚ ጌጋ እዩ ጥራይ ኣይኮነን ድብለካ። ንዓይ እውን ክነግረኒ ከሎ ማለት እዩ፣ ዝኾነ ኣብ ፐርሰናል ናተይ እውን ክሪኦ ከለኹ ምስኣስ ሶሉሽን ነገር ሲ ኣማራፂ ሲ የምፃልካ እዩ ማለት እዩ። ሕጂ እቲ ድሓሸ ነገር ወይ እቲ ክኸውን ይኽእል እዩ ድበሎ ነገር ኢሉ ድሓሰቦ ነገር እሱ በታ ትመስሎ ነገር ፅሒፉ ማለት እዩ። ፓብሊክሊ ከዓ ዲቤት ንግበረሉ ኢሉ ከዓ ኦዲዮ ሪከርድ ገይሩ ከዓ ተዛሪቡ ማለት እዩ። ሕጂ እንተ ደኣ ደዋፀና ኮይኑ ንሕናስ ከም ሃገር ሕጂ እንታይ እዩ ትፍልልይ ንዓ ኮይኑ ኩሉ ሳዕ ዝረኣየኒ ንሕና ከምዚ ኣብ ሓደ ሰብ ዘለና ኣረኣእያ ይፈላለዩ። ወላ ንኣብነት ኖት ንኢሳያስ ጥራይ ዘይኮንኩሲ ዝኾነ ሰብ ሓደ ሰብሲ በቃ ከምዚ ፍሉይ ነገር ጌርና ናይ ምጥማት ነገር ኣለና ማለት እዩ። ግን ሰብ ሰብ እዩ ዝብለኒ ነይሩ ምሻሎ ኩሉ ሳዕሲ እቲ ኣመላኽታትናሲ ክፈላለ ኣለዎ። ኣብ መንጎ ፈጣርን ፍጡርን ሲ ፍልልይ ኣለዎ ብለኒ ነይሩ። ሕጂ ኩሉ ሳዕ እቲ ኣምልኾኻ ትህቦ ዓይነት ነገር ነቲ ፈጣሪ እዩ። ፍጡር ተኮይንካ ግን ኩልኻ ማዕረ ኢኻ እዩ ድብለኒ ነይሩ ማለት እዩ። ሕጂ ዝኾነ ነገር እንተ ደኣ ብጣዕሚ ከም ዝኸድንቕ ገለገለ እንተ ደኣ ርኢኒ ወይ ዝኾነ ነገር ክስታይ ክገብር እንተ ደኣ ርኢኒ ወይ ገለ ከምኡ እዩ ዝብለኒ ነይሩ ማለት እዩ። ፅቡቅ እዩ እዚ ምሻለ ኢንስፓየር ክትኮን ኣለካ ብከምኡ ብጣዕሚ ዝድነቕ ነገር እዩ ገለገለ ገለ እንተ ደኣ ከብዝሖ ርኢኒ ዝኾነ ነገር ግን ከማኻ ርእሲ ዘለዎ ሰብ ምዃኑ ሲ የዘኻኽረኒ ምሻለ። ሕጂ ሰብ ምዃኑስ ርእሲ ከማኻ ልክዕ 9 ወርሒ ዝተወልደ ዝኾነ ሰብ ሲ ከምኡ ምዃኑስ የዘኻኽረኒ ነይሩ ማለት እዩ። ሕጂ ብከምኡ ዓይነት እዩ ዝሪኦ። ብከምኡ ሕጂስ በቃ ንኢሳያስ ቻለንጅ ገይርዎስ it's not ከምዚ ንዑስ ዓቢ ነገር ኮይኑ ኣነ ኣይስምዓንን ማለት እዩ። ከምኡ ኢኻ ክኸውን ዘለዎ ሰብ እዩ። ሰብ ከዓ ቻለንጅ ክገብሮ ካብ ናይ ሓደ ሰብ ሓሳብ ከዓ ናይ ብዙሓት ሓሳባት ከዓ ክበልፅ ከዓ እዚ ከዓ ግድነት እዩ። ከምዚ ሓደ ሰብ ንበይኑ ፍሉይ ነገር ክገብር እውን ከቢድ እዩ። That's why ከዓ ብቲም ነገር ኮይንካ ፓርላመንት ዶ ገለ ዶ ዝበሃል ነገር ከዓ እሱ እዩ። ሕጂ ኣብቲ መፅሓፍ እንታይ እንታይ ክስታይ ዝገብር ነቲ ዝነበረ ኩነታት ማለት እዩ፣ ነቲ ናይ ኢሳያስ ዝነበረ ኩነታት ብሕጊ መገዲ ስኒ ንምንታይ ደይሕጋዊ ፕሬዚደንት ምዃኑስ ብሕጊ መሰረት ማለት እዩ ከምዚ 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 ኢሉ ኣብኡ ይገልፆ ማለት እዩ። እቲ ምክንያት ክወርደሉ ወይ ክእለየሉ ዘለዎ ካብ ፕሬዚደንትሲ ከምዚ ስለ ዝደለና ወይ ስለ ገለ ዘይኮነሲ ዘይሕጋዊ ነገር እዩ ዘሎ and ኣየርባሓናን እዩ ከዓ ዘሎ ማለት እዩ። ዝረብሕ ነገርስ የለን። ኩሉ ሰብሲ ድኸስሮ ደሎስ ይበዝሕ ካብቲ ዝረብሖ ደሎ ነገር ማለት እዩ። ከም ሃገር ከዓ ከምኡስ ኣይገረናን እዩ። እዚ ሓደ ክፋል እዩ ነይሩ ማለት እዩ። እቲ ካልኣይ ክፋል ኣብታ መፅሓፍ ዝፀሓፎ ከዓኒ ድሕሪ ሕጂ ከዓ ከምዚ ነገር እዚስ ኣብ ኤርትራስ ከይቅልቀል ማለት እዩ። ሕጂ እንታይ እዩ ነይሩ ኣብቲ ተሓሳስብኡ ንዓይ ክረኣየኒ ከሎ ከምዚ ናይ ነዊሕ ነገር እዩ። ከምዚ ናይ ሕጂ ነገር ጥራይ ዘይኮነስ ነዊሕ ነገር ሕጂ ግን ክግበር ዘለዎ ነገራት ሲ ክንገብር ከም ዘለና ማለት እዩ። ድሕራይ ኩሉ መንእሰይ ከዓኒ ከምዚ ኣብቲ ንቕሓትና ሲ ገለ ለውጢ ክንገብር ከም ዘለና ማለት እዩ። ሕጂ እተን ቤዚክ ቤዚክ ዝበሃላ ኩሉ ሰብ ዳርጋ ክፈልጠን ኣለዎን ኢሉ ዝሓሰበን ነገር ኣብኡ ፅሒፉ ማለት እዩ። ንዲቤት ወይ ንሪሰርች ከዓ ኦፕን እዩ ኢልዎ። ከምዚ ነቲ ብኡ ዘሎስ ኣስፍሕዎ ባዕልኩም ነቶም መንእሰያት ሲ እዚ ኣኽለኩም ኣይኮነን ድለኒ ዘሎ፣ እዚስ ተመራምሩሉ፣ ብዛዕባ እዚ ሕሰቡ፣ ብዛዕባ እዚ ዝተፈላለየ ኣርእስታት ሲ ካብቲ ናቱ ተመክሮ ዝነበረን ካብቲ ገለን ኣኻኺቡ ነናእሽቱ ነናእሽቱ ነገራት ገይሩስ ብዛዕባ እዚ ከዓ ሕሰቡ። እዚስ ንቑሕ ክትበሃል እንተ ደኣ ኮይንካስ ብዛዕባ እዚታት ኣትሊስት ነንእሽተይ ኣይድያ ክህልወካ ኣለዎ። እንተ ደኣ ኢንትረስት ኣለካ ኮይኑ ከዓ ኣስፊሕካ ክትሪኦ። እዚ ብምግባር ድማ ውሕስነት ናይ ኤርትራስ ነረጋግፅ ኣለና ማለት እዩ። ኩሉ ሰብ እንተ ደኣ ንቑሕ ኮይኑ እቲ ናፅነትን እቲ ልኡላውነትን ዝበሃል ከምቲ ሓርነት ከዓ ዝበሃል ማለት እዩ። እቲ ሊበርቲ ናይ ሰብ ዝበሃል ከዓ ብጣዕሚ ዝፀቕጠሉ ዝነበረ ነገር ማለት እዩ። እሱስ ከመይ ከም ዝኾነ ንዑ ከዓ ከመይ ጌርካ ከም ትረኽቦ ገለገለ ኣብኡ ብዙሕ ነገር ፅሒፉ ማለት እዩ። ሕጂ ኣነ መጀመርያ ክፅሕፍ ከሎ ኣብ ገዛ ገለ ክሪኦ ከለኹ ማለት እዩ ካብ ስራሕ ዝወረደሉ ግዜ ማለት እዩ። ኣብ ገዛ ኮይኑ ናቱ ባዮግራፊ ዝፅሕፍ ዘሎ እዩ ዝመስለኒ ነይሩ ማለት እዩ። ኩሉ ሳዕ ንሪኦ ብኢዱ ይፅሕፍ፣ ኣብ ኮምፒተር ይፅሕፍ ንሪኦ ምሻሎ ከምዚ ክስታይ ክገብር ኩሉ ሳዕ ኣብኡ እዩ ዘሎ የንብብ። ግን እሱ ስለ ዝኾነ ሃቢቱ ከዓ ወላ ሓንቲ ማለት እዩ። ግን ሞር ክፅሕፍ ነገር ገለ ክሪኦ ከለኹ እንታይ ዝመስለኒ ነይሩ፣ በቃ ባዮግራፊ ናቱ ፅሓፍ ኣሎ ገለ ኢሉ ብጣዕሚ ይሕጎስ ነርና ማለት እዩ። ከምኡ እዩ ዝመስለና ነይሩ ኣብቲ ገዛና። ብጣዕሚ ከዓ ንሕጎስ። ፅሕፍ ዘሎ መስለካ ነይሩ? ናቱስ ባዮግራፊ ናቱ? ኣውቶባዮግራፊ ታሪክ ህይወቱ ዝፅሕፍ ዘሎ። ምክንያቱ ቀደም ከምኡ ስለ ንብሎ ነበርና፣ ድሓን ግዜ ተተረኪቡ ገለ ገለ ከዓ ስለ ዝብለና ነበረ፣ ሕጂ ግዜ ተረኪባ ከላስ ከምኡ ዝፅሕፍ ዘሎ ኮይኑ ይመስለና ነይሩ ማለት እዩ። ድሕረይ ኢቨን እታ መፅሓፍ ኣነ ኣብዚ ምስ መፀኹ እየ ኣንቢበያ ማለት እዩ። ምስ ሰበይ ኣብዚ ምስ መፀኹ እየ ኣንቢበያ ማለት እዩ። ድሕረይ እቲ ዝሓስበሉ ዝነበረ ነገራት ገለ ገለ ግን ኣብኡ ሪፍሌክት ክገብሮስ ጀሚረ ማለት እዩ። ስለዚ እዚ እዩ። ምናልባት እዋ ሓደ ንኢስኩሞ ትኾኑ፣ ካልኣይ ከዓ ምናልባት ኣብ ከምኡ ዓይነት ክስታይ ኢንቮልቭ ክገብረኩም ኣይደለየን ይኸውን። ንእሽተይ ንኣሽሮ ነርኩም እቲ ክፅሕፎ ገለ ከሎ እቲ መፅሓፍቲ ገለ ማለት ቁሩብ ይነግረኩም ዶ ነይሩ ከምዚ ዝኸይድ ዘሎ እዚ ሃገር፣ ዋላስ ባዕልኩም ስለ ትርእይዎ ነበርኩም ብዙሕ ማለት ቁሩብ ዕለኩም ዶ? ከምዚ ኣፍ ኣውፂኡ ገለገለገለ ከምዚ ኢሉ ገለገለ ኣይነግረካን ምሽ? ከማን ኣቮይድ እዩ ዝገብረካ። ከምዚ ክሕልወና ድዩ ንዓና ፕሮቴክት ክገብረና ድዩ ገለገለ ከምዚ ብዙሕ ክስታይ ይገብረካን እዩ። ግን ብሓፈሽኡ እንታይ እዩ ዝነግረካ? እቲ ቁኑዕን እቲ ሕማቕን ነገር ይነግረካ ማለት እዩ። ዳሕራይ ባዕልኻ ሪኢኻ ኢኻ እዚስ ሕማቕ እዩ ኢልካ ናብ ዲሲዥን ትኣቱ ማለት እዩ። እቲ ዘሎ ኩነታት ሲ ከምዚ ይኸውን ነይሩ ኢሉ እቲ ኣልተርኔቲቭ። ሕጂ ሓደ ሓደ ግዜ እንታይ ምኸውን ይኽእል ገለ ኢልካ ምሸሉ ይሓተካ። ንኣብነት እዚኣስ ፅቡቕቲ ዶ ብለካ፣ ካብዚኣ ንላዕሊ እሞ እንታይ ክትከውን እያ ገለ ምስ በልካዮ ካልእ ኣልተርኔቲቭ የምፃልካ። ሕጂ ኩሉ ሳዕ ንምዕባለ ዝኸውን ቦታ ከም ዘሎ እዩ እሱ ዝፈልጥ ማለት እዩ። ሕጂ ከምኡ ነገር ከዓ ስለ ዝኾነ ንለውጢ ነገር ከዓ ብጣዕሚ እዩ ደተባብዕ። እንታይ ይብለኒ ነይሩ፣ ሓንቲ ማራ ትገርመኒ ዝነበረት ነገር፣ ንለውጢ ነገር ሲ ከምዚ ኣይትፍርሑ ይብለኒ ነይሩ። ከምዚ ንቼንጅ ስኒ ክስታይ ትገብሩ፣ ንሕና ስድራኩም ገለ ክስታይ ክንገብረኩም ንኽእል ኢና፣ ከምዚ ክንሕዘኩም ንኽእል ኢና፣ ግን ንስኻትኩም ተቓሊስኩም ነገር ሲ ነቲ ለውጢ ነገር ሲ ክተምፅለኩም። ለውጢ ማለት ሕጂ ንሓደ መንግስቲ ምልዋጥ ጥራይ ኣይኮነን። ለውጢ በቃ ብሓፈሽኡስ ንምዕባለ ንገፁ፣ ናብቲ ሒዙካ ዘሎ ነገር ናብቲ ፅቡቅ ነገር ንክትከይድ ሲ ለውጥስ ክትሰርሑስ ኣለኩም። ንሕና ስኒ ሜዳ ክንከይድ ከለና ኣንፃር ስድራና ኢና ተቓሊስና። እቲ ስድራና ብፌደሬሽን ገይሮም ምስ ኢትዮጵያ ድሓወስዎ ነቲ ጌጋቲ ኢና ኣሪምና ማለት እዩ። ሕጂ ሰብ ኮይኑ ደጋጊ የለን። ሕጂ መብዛሕትኡ ግዜ ከምዚ እቲ ናይ ቀደም ነገር ፅቡቅ እዩ፣ ናቱ ፖዚቲቭ ነገር ኣለዎ። ኩሉ ሳዕ ከ ታሪክ ናይ ዕዉት ስለ ዝኾነ እቲ ዕዉት እዩ ዝነግረካ ማለት እዩ። ናቱ ቨርዥን ኢኻ ትሰምዕ ኩሉ ሳዕ ማለት እዩ። ግን ኣብኡ ከዓ ብዙሕ ሕማቕ ነገር ብዙሕ ጌጋታት ከም ዝነበረ ከዓ ኣሎ ማለት እዩ። ሕጂ ናይ እንዳባ ነገር ብዙሕ ፅቡቅ ታሪክ ናይ ኤርትራ ኣለና ማለት እዩ። ግን ኣብኡ ከዓ ክንደይ ምጭፍጫፍን ብንእሽተይ መሬት ምጥፋእን ገለን ገለ ከዓ ነይሩ ማለት እዩ። ሕጂ እንታይ ካብኡ ተማሂርካ ግን ብምሉእኻ እቲ ሕብረተሰብ ፕሮግረስ ትገብር፣ ትዓቢ እሞ ከምኡ ነገር ኣይትደግምን ማለት እዩ። ካብኡ ከዓ ትቕፅል፣ ኩሉ ሳዕ ግን ከተመሓይሽ ኣለካ ማለት እዩ። ሕጂ እቲ ናትና ጀነሬሽን ጥራይ ወይ እዚ ሕጂ ዘለናዮ ጥራይ ሲ ኣይኮናን እቲ ዝበለፀ ነገር ክንገብር ንኽእል ማለት እዩ። ወይ ንሕናስ ቅድሜና ነበሩ ኩላቶም ተጋግዮም እዮም ወይ ከዓ ቅድሜና ነበሩ ጥራይ እዮም ፅቡቅ ነይሮም፣ ካባናስ ተባላሽ ዝበሃል ነገር የለን ማለት እዩ። ኩሉ ሳዕ ሕማቕን ፅቡቕን ኣሎ። ንሕና ከዓ ናትና ነገር ክንገብር ከም ዘለና ናትኩም ግበሩ እዩ በቃ ዘለና። ንስኻትኩም ሲ ቴክ ኮንትሮል ተብዑ በቃ ድፈሩ፣ ቴክ ኮንትሮል እዩ ዘለና ነይሩ ማለት እዩ። ንስኻትኩም ሲ ዝኾነ ነገር ንክትገብሩ እስኻ ወላ ኣብ ገዛ ወላ ንዓይ ዝኾነ ነገር ናይ ገዛ ነገር ንክገብር ሲ የተባብዓኒ ምሻሎ፣ ኮንትሮል ከይህልወኒ ከምዚ ኮንፊደንስ ንክገብር ማለት እዩ። የተባብዓኒ ኖ ኢሉ ክስታይ ኣይገብረንን እዩ። ክጋገ ብጣዕሚ የፍቅደለይ፣ ግን ኣብ ትሕቲኡ ኮይነ ስለ ዝጋገ ዘለኹ ምስኡ ኮይነ ስለ ዝጋገ ዘለኹ ክእርመኒ ከለኹ እውን እቲ ዝብለኒ እዚኣስ ከምዚኣ ጌጋ ከተምፃልካ እየ ዝብለኒ ቀልጢፈ ይሪኣ ማለት እዩ። ስለዚ እታ ጌጋ ክትጅምር ከላ ክዕርያ ክእል እየ ወይ ከዓ ተተጋጊኻ ቀልጢፈ ክመሃር እየ። 1000 ግዜ ኣብታ ጌጋስ ኣይደጋግምን እየ ማለት እዩ። ሕጂ ከምኡ ናፅነት ስለ ዝበኒ ብተመክሮ ስለ ዝገብር ነበርኩ ከምኡ ነገር ነይሩ ማለት እዩ። ቴንክ ዩ ኤፍሬም ሓወይ። ኣብዚ ምስ እዚኣ ቀፂለ ዝሓተካ ሕቶሲ እንታይ እያ? You know ደቁን ሰበይቱን ገዲፉ እዩ። እሞ ከዓ ከምቲ ኣዲመ ዝበልኩኻ ቀደም ንናፅነት ሕጂ ከዓ ንለውጢ ክቃለስ ኢሉ መፅሓፍ ፅሒፉ ኣሎ። ሕጂ ሲ እንታይ ካልእ ኣማራፂታት ሲ ኣይነበረን ድዩ? ሕጂ ምስ መሓዙትና ገለ ክንዛረብ ከለና እንታይ ይብሉ እዮም? ዋ ንምንታይ እንታይ ከም ትመፆ ዝፈልጥ እዩ። ንG15 ኣሲርዎም እዩ፣ ንኩሎም ኣሲርዎም እዩ። ሕጂስ እንታይ ከም ትመፆ ሲ ይፈልጥ እዩ፣ ክፈልጥ ሲ ይኽእል እዩ። ንምንታይ ከምኡ ዓይነት ስጉምቲ ወሲዱ ገለ ዝብሉ ሰባት ኣለዉ። ነዚኦም እንታይ ምበልካዮም? እቲ ስጉምቲ ዝወሰዱ ኣብ ውሽጢ ዓዲ ኮይኑስ እታ ሪስክስ ዝፈልጣ እዩ ማለት ሲ ናይ ምእሳር እቲ ናይ ምእሳር ክስታዩሲ ላዕሊ እዩ። ሕጂ ከምኡ ዝብሉ ኣለዉ። እንታይ ይመስለካ? ማለት እታ ብሌም እንዲዮም ዝገብርዎ ዘለዉ፣ እንታይ ክገብር ከምዚ ገይሩ እንዲዮም ብሌም ዝገብሩ? እንታይ ክገብር ከምዚ ገይሩ ደይኮነሲ፣ ኖ፣ ብሌም ኣይኮነን። ግን ከምዚ ምሻለካ እንታይ ከምኣ ከም ትመፅእ ሲ ፍሉጥ እንድዩ። ንመን ዶ ገዲፉ እዩ እቲ መንግስቲ ንብሎ፣ ንዓነ እኳ ኢሳያስ እየ ዝብሎ፣ ግን ንመን ዶ ገዲፉ እዩ? ቅድሚ ሕጂ እቶም G15 ብሰላማዊ መንገዲ ለውጢ ሓቲቶም እዮም። ኢንፋክት ናይ ኣቶ ብርሃነ ናይ ኣቦኻ ግን ዝገደደ ከዓ ናቱ ማለት ኣብ ዓዱ ኮፍ ኢልካ ተዛሪብካ ተረዲኻኒ ፅሒፍካ እሞ ካብኡ ኮፍ ኢልካ ኣብ ቅድሚኦም ማለት እዩ። ሕጂ እንታይ እዩ? ኦኬ፣ ንለውጢ እዩ ዝሓትት ዘሎ። ዋላ ኣቦኻ እውን ነግረና እዩ ዘሎ እቲ ሃገር ከመይ ከይድ ከም ዘሎ፣ እንታይ ክንገብር ከም ዘለና። ግን ሲ ካብቶም ቅድሚኡ ዝነበሩ ሚኒስተራት ወይ እቶም ጋዜጠኛታት ገለ፣ ወላ ሓንቲ ጋዜጠኛታት ሕጂ እንታይ ገይሮም ክንብሎም ኢና፣ ሚኒስተራት ሕራይ ተጋግዮም ንበሎም ከምቲ ናይ ዓንተወይ ሲ እታ ዕጫስ ከማ ከም ትበፅሖ ሲ ክግምት ይኽእል እዩ። ስለዚ ኣብ ከምኡ ሪስክ ዘእቱ ህይወቱ ሲ ንምንታይ ካልእ ምርጫታት ሲ ኣይነበሮን ድዩ? ንምንታይ ካልእ ዘይመረፀ ዝብል ሰብ ኣሎ ንማለት እየ። ሕጂ ሲ እዚኣስ ከመይ ኮይና ትስምዓካ? ኣይኖ ንብርሃነ ዝምልከት ሕቶ፣ ግን ከም ውላድ ንዓኻ ከም መንእሰይ ከዓ እንታይ ምበልካ ነርካ ማለት እየ። ሰሚዐ ኣለኹ እንደ ከምዚ ዕሽነት ነገር ወይ ከም ጌጋ ነገር ገለ ገይሮም ድም ዝርእይዎ፣ ግን ፕላንድ ነገር እዩ ነይሩ። ከምዚ ኣነ ክሪኦ ከለኹ ማለት እዩ፣ ከምዚ ካልኩሌት ገይሩ ፕላን ገይሩ ዝገበሮ ነገር እዩ ማለት እዩ። እንታይ ከም ዝመፅእ ከም ዘሎ ይሪኦ ኣሎ። ግን እንታይ እዩ፣ ናትና ድልውነት እዩ ማለት እዩ። ከምዚ ነገር እኮ ሕጂ ጥራይ ኣይኮነን ተገይሩ ማለት እዩ። ክንደይ ሳዕ እኮ እዩ ከምኡ ተገይሩ ዘሎ። ወላ ካብቲ ናይ G15 ክንጅምር ኮናስ እቲ ድልውነት ናትና ኢንዲቪዥዋል ከም ውልቀ ሰባት ሲ ኣይተዳለናን ነርና ማለት እዩ። ደሓን ንሳቶምስ መምሃሮ ኮይኖምና፣ ብድሕሪኡ ከዓ መፂኡ፣ ብድሕሪ ክንደይ እኮ እዩ መፂኡ። ወላ እዚ ናይ ወዲ ዓሊ ክመፅእ ከሎ ኣይተምሃርናን። ክሳዕ ሽዑ እውን ብውልቅናስ ኣይተዳለናን። ወይ ሕጂ ኸ ከጥፍኦም እዮም ኢልናስ ንፅበ። ኣብ ክንዲ ኣካል ድልውነትና ኣረጋጊፅና ኣካል ናይቲ ለውጢ ኮይናስ ነቲ ዝበለፀ ነገር ኣብ ክንዲ ዲማንድ ክንገብር ድልዋት ኮይና ንፀንሕ፣ እንታይ ኢና ንገብር ዘለና? እንታይ ክገብርዎ እዩ ኢልናስ ንፅበ ኣለና ማለት እዩ። ሕጂ እዚ ናትና ድኽመት ኮይኑ እዩ ዝረኣየኒ ማለት እዩ። ኣነ ብሓፈሻ ክሪኦ ከለኹ እንተ ደኣ ብናተይ ማለት እዩ፣ ኣረ ምንዳኤ ሓቅኻ፣ ፅቡቅ ኣለኻ እዩ። ከምዚ ኣነ ሕጂ ፐርሰናል ብናተይ ክሪኦ ከለኹ ናተይ ድኽመት እያ። ምክንያቱ ኣነ ድሉ ነይረ ተትኸውን ከምኣ ኢላ እታ መፅዋዕታ ክትገብር ከላስ እታ ኣነ ክገብራ ደለኒ ነገር ከዓ ክገብራ። ኣብዚ ዓዲ እኮ ዴሞንስትሬት ክገብሩ ከለዉ ወይ ዝኾነ ነገር ኣብ ካልእ ክንሪኦ ከለና እኮ እንታይ ሓደ ነገር ክጅምራ ከሎ እታ ዝኾነ ነገር ሲ ሽዑ ዝስዕብዎ ኣለዎ። ናይ ሱዳን ብቐረባ ክንሪኦ ከለና ስኒ ኩላተን እተን ኣንስቲ ከምዚ ኣብቲ ሹቕ ኮይናስ ዕልልል ኢለን ክጅምራ ከለዎ ኩሉ ሰብ ሬዲ ስለ ዝነበረ ነቲ ዝነበረ ለውጢ ደፊእዎ ማለት እዩ። ናብቲ ክሳዕ እታ ዝደልይዋ ነገር ከዓ ብስለት ስለ ዝነበሮም እቲ ንቕሓት ስለ ዝነበሮም። ሕጂ ኣነሲ ኣልበሽር ክወርድ ከሎ ወሪዱ ኢለ ተሓጒሰ ማለት እዩ። ብዙሓት ሰባት ከዓ ነይሮም ከምኡ ዝተሓጎሱ፣ ግን እሱ ይኮነ እንተ ዕላማ ነይሩ። እታ ሓንቲ መዓልቲ ዝወረደላ ማለት እዩ። ምሽ ቀይርዎ ነቲ ጀነራል ናቱ ዝነበረ ገለ፣ ግን እሱ ይኮነ ነይሩ። እታ ዝደልይዋ ዝነበሮ ዕላማ ሲ ፓርላመንት ዘለዎ ክሳዕ ዝመፅእ ኣይንከየን ኢና ኢሎም ኣምፂኦማ ማለት እዩ። ሕጂ ፐርፌክት ኣይኮነን ዝመፅእ። ኣብ ሓደ እዋን ፐርፌክት ከም ዘይመፅእ ኣፀቢቑ ፈለጥ እዩ እሱ እውን ማለት እዩ። ግን እንታይ እዩ ፕሮግረስ፣ ሓንቲ ስቴፕ ትውስኽ፣ ሓንቲ ስቴፕ ትውስኽ፣ ሓንቲ ስቴፕ ትውስኽ፣ ከምኡ እንዳበለ እዩ ዝኸይድ ማለት እዩ። እዚ ነገር እዚ ከዓ ከይስራሕናሉ ክኸውን ኣይኽእልን እዩ ማለት እዩ። ሕጂ ንእሽተይ ተዛሪቡ ጥራይ ነይሩ ተትኸውን ዝነበሮ ሓሳቡስ ከየፍሰሰ ምኸረ ነይሩ ማለት እዩ። ግን እሳ ስለ ዝፈለጠ እዩ ከዓ ኣብ መፅሓፍ ገይሩ ፅሒፍዎ ማለት እዩ። ሸዓ እውን ከ ክብል ምኽኣለ ነይሩ። ግን ከመይስ ቁሩብ ከተድምዓ ትኽእል፣ ከመይስ ነቲ ዘሎ ጀነሬሽንስ ከመይስ ክትሕግዝ ትኽእል፣ ነቲ እቲ ለውጢ ብቲም እዩ ዝመፅእ፣ ብሓደ ኣይኮነን ዝመፅእ። ኩላትናስ ኣተሓሳስባና ስኒ ናብ ሓደ ነገር ክመፅእ ኣለዎ ማለት እዩ። ስለዚ ከመይ ጌርናስ ኣብኡ ንበፅሕ ኢሉ ንኩሉ ሰብ ዝኸውን ኮንትሪቢዩት ገይሩ ክዝርጋሕ ኣለዎ ከዓ ኢሉ ማለት እዩ። ዳሕራይ መሊሱ ኣብታ እቲ ለውጢ ከዓ ትብዓት ክህልወና ከም ዘለዎ ማለት እዩ። ከም ዝበልኩ ከምዚ ኣብ ውሽጢ ኮይንካ ምሕታት ሲ ከምዚ ታቡ ነገር እዩ። በቃ ደይትንከፍ ኣርእስቲ ነገር ምሽ ኣሎ። ከምኡ ዓይነት ሜንታሊቲ ዝነበርካ ክስበር ኣለዎ። እዚ ነገር እዚ ከዓ መን እዩ ክገብሮ ዘለዎ? እንተ ደኣ ባዕልካ ደይጌርካዮ ሲ መን እዩ ክገብሮ ዘለዎ? ብዙሓት ሰባት እኮ ኢሎም እዮም። እቲ እሱ ግን እንታይ ፍሉይ ነገር ዝገብሮ? ኣብቲ ዝለዓለ ደረጃ ስለ ናይ ሓላፍነት ስለ ዝነበረ ተሰማዕነት ኣለዎ ማለት እዩ። ስለዚ ነቲ ዝነበሮ ፕላትፎርም ተጠቒሙሉ ብግቡእ ማለት እዩ። ስለዚ ከመይ ጌርካ ተቢዕካ ሓደ ኣብ ገለ ዝሰማዕኳስ እንታይ ይብል ነይሩ? ማይ ኣብ ኤርትራ እንዳሃረመ ከሎስ ኣብዚ ጽላል እንተሒዝካ ሲ ወላ ሓንቲ ትርጉም የብሉን። ስለዚ እታ ለውጢ ኣብታ ኤርትራ እንተ ደኣ ንደልያ ኣለና ኮይናስ ኣብታ ኤርትራ እያ ክትኸውን ዘለዋ እምበር ኣበይ ደኣ እሞ። ሕጂ እዚ ኩሉ ንዛረቦ ዘለና ከማነይ ኣብታ ኤርትራ እንተ ደኣ ደይከይዱ ስኒ ወላ ሓንቲ ትርጉም የብሉን ማለት እዩ። እሱ እዩ ማለት እዩ እቲ ኮሚኒኬሽን ክህሉ ዘለዎ፣ ናብ ኤርትራ ክኣቱ ዘለዎ፣ ንሕና ካብኡ ክንሰምዕ ዘለና፣ ንሳቶም ካባና ክሰምዑ ዘለዎም፣ ንሕና እውን ልብና ነገር ናብ ኤርትራ ክኸውን ኣለዎ። ከምዚ ሕማቕ ነገር ወይ ገለ ነገር ኣይኮነን፣ ግን ለውጢ የድሊ ኣሎ። እዚ ኩሉ ዝሰማማዓሉ ነገር እዩ። ስቴፕ ባይ ስቴፕ ከዓ ኩላትና ተሓጋጊዝና ከዓ ንገብረሉ ነገር ከዓ ክኸውን ኣለዎ ማለት እዩ። ብፒስፉል ነገር እዩ ገይርዎ። ምሻለክ ከምዚ በቲ ሕጋዊ መገዲ ማለት እዩ። እዚኣስ ወላ ሓንቲ ነገር ዝተሓተት ነገር የብላን። ኤክሰርሳይዝ ዝገብር ነይሩ እቲ ራይት ናቱ። እሱ ብኸምኡ እዩ ዝርድኦ፣ ባይ ዘ ወይ፣ ኣነ ከም ዝርድኣኒ ከም ስቴለስ ከምዚ ክገብር ነይሩ ይኮነስ፣ እሱ እቲ ናቱ መሰሉ ኤክሰርሳይዝ ዝገብር ነይሩ። ከምዚ ንሕና ንሪኦስ ኣይኮነን ዝርእየና ዘሎ። እንታይ ክገብር እዩ ማለት፣ ንምንታይ ከምዚ ጽሒፉ ንደገ ዘይወፀ ወይ ማለት ዕድል እውን ነይርዎ ክኸውን ይኽእል እንድዩ እቲ ንደገ ምውፃእ ምናልባት ማለት እየ። ይኸይድ ነይሩ እኮ ኣብ ዓዲ ጥልያን ክሕከም ኢሉ ስ ኣብ ጥልያን ይኸይድ ነይሩ። ከማን ንሕና ውፃእ፣ ምሻሎ ኣኽለካ ገለገለ ንብሎ ነርና ማለት እዩ። ግን ከምኡ ጌርካስ እቲ ኤፌክት ናቱ ክመፅእ ከም ዘይክእል ካልኩሌት ገይሩ እዩ ሳክሪፋይስ ዝገብር ዘሎ ማለት እዩ። ኣብቲ ወላ እንተ ደኣ ሰሚዕካያ እውን ኣብታ ኦድዮ ደላ እውን ከምኡ እዩ ዝገብር ነይሩ ማለት እዩ። እቲ ፓርላመንት ፍሪዝ ኮይናትካ ኣላ ኤፍሬም ሓወይ። ቁሩብ ፍሪዝ ኮይናትካ ጸኒሓ። ኦኬ። ሕጂ እቲ ከምኡ እንድዩ እቲ ኩሉ ግዜ ኣብቲ ትዛረብ ኢኻ፣ ኖ፣ ነንሕድካ ገለ መለስ ትዛረብ ኢኻ። ሕጂ ከምኡ ማለት ከም ርእይቶ እዩ እዚ፣ ተረዲኻኒ? ሕጂ ንኣብነት ሲ ንሕና ሕጂ ወሊድና ኣለና። መንእሰይ ኮንካ ኩሉ ግዜ ንቕድሜኻ ኢኻ። ሕጂ ግን ምስ ወለድካ፣ ምሻለካ ምስ ዘመድካ ገለ መለ ገለ ሲ ኩሉ ግዜስ ቁሪሕ ትብሎ ሰብ ኣሎ። ተረዲኻኒ? ሕጂ ብኸምኡ እዩ እቲ ሰብ ኣብ ከምኡ ዓይነት ዝሓቶ ሲ፣ እቲ ብርሃነ ዝገበሮ ሲ ልዕሊ ድፍረት እዩ። ማለት ሲ ከምዛ ዝበልኩኻ እያ። ኣብ ውሽጢ ዓዲ ኮንካ ዝፀሓፍ ፅሒፍካ ነቲ መንእሰይ ተሕልፈሉ ኣለኻ። እንታይ ከም ዝመፃካ ሲ ይርዳእካ እዩ። ግን ከም በቲ ሓደ ወገን ከዓ ትሓስቦ፣ ኣነስ ኣብ ቦትኡ ኮይነስ ከምኡ ዶ ምገበርኩ ገለ ትብል፣ ኖ? ሕጂ ከም ዘይትገብር ምስ ፈለጥካ ኢኻ ክብደት ናይቲ ክስታይ ትሪኦ ማለት እየ። ክብደት ናይቲ ዝገበሮ ሽዑ እዩ ዝርዳእካ ንክብለካ ኢለ። ባይ ዘ ወይ ኣብኣ ከለኹ ከዓ ኣቦኻ እዩ ከምቲ ዝበልካ፣ ከም ኣቦኻ ኢኻ ንስኻ ክትፈልጦ። እቶም ዝበልኩኻ ሓለፍቲ ዝነበሩ ብዛ ዓዲ ዘለዉ ተጋደልቲ ክነግሩኒ ከለዉ ብጣዕሚ ናይ ስነ ስርዓት ዘለዎ፣ ኦፕን ማይንድድ ከምኡ ክትብል ፀኒሕካ። ዋላ ኣብዚ ሕጂ ግዜ እዚ ሲ ንዓኻስ ኣርጊዩ ክትገብር ምስኡ ሲ ወይ ክትዘራረብ ሲ ከም ድፍረት ከይተቆፅረ ሲ ንስኻስ ናይ ዘበንካ ክትሓስብ፣ ረዲኻኒ? ዝደፍኣካ እሞ ከዓ ሕሰቦ፣ ባዕልኻ ክትድፋእ ዝግባእካስ ባዕሉ እውን ዝደፍእ ሰብ፣ ኦፕን ማይንድድ ማለት እየ። ዝኾነ ኣቦ እዩ ነይሩ፣ ኣቦ እዩ ዘለካ። ስለዚ በዚ ናይ ስራሕ ኤቲክ ዝበልኩኻ ዋላ በቲ ድፍረቱ ድዩ እዞም ተጋደልቲ ኩሉ ግዜ እዮም ዘዕልሉ፣ እዞም ኣብዚ ዓዲ ዘለዉ። ብፍላይ እታ ናይታ ኣብቲ 2012 ኣብቲ ናይ ካቢነ ኣኼባ ዝተገበረ ንኢሳያስ ዝመኮቶ ገለ መለ ብጣዕሚ ክንደይ ኣዋርሕ ተዛሪብናላ ገለ ኢሎም እዮም ዝሕክዩ ክዕልና ገለ ከለዉ ማለት እየ። ኣይትፈልጦም ከይትኸውን ወዱ ስለ ዝኾንካ ኢለ። በቃ ሕጂ ከምቲ ዝበልኩኻ እቲ ዝወሰዶ ስጉምቲ ሲ ርኢኻዮ ኢኻ። ሕጂ ኮንካ ብዚ ኮንካ ክትሓስቦ ኸ እንታይ ይመስለካ? ሕጂ ተትሪኦ ርኢኻዮ ኣለኻ ምሽ? እቲ እሱ ዝወሰዶ ኣክሽን ርኢኻዮ ኣለኻ። መፅሓፍ ፅሒፉ ብኣውዲዮ እውን ተዛሪብና እዩ ተኣሲሩ። ተረዲኻኒ? ሕጂ ግን ክትሓስቦ ከለኻ ንስኻ ብውሑስ ቦታ ገለ ኮንካስ ከመይ ሕጂ ዝስማዓካ ንዓኻ? ማለት ሲ ሕጂ ኣነ እኳ ንዓና እኳ ከም ዝበልኩኻስ ከምዚ ጅግና እንድዮ ኣብ ውሽጢ ዓዲ ኮይኑ ከምዚ ዝገብር ንሰብ ዘበራብር ኢኻ ትብል። ግን ንዓኻ ሕጂ ከም ውላዱ ግን እንታይ ይስማዓካ ማለት ሲ ከምኡ ምግባሩ ሲ ተረዲኻ ኣለኻ? ነቲ ፋሚሊን ካልእ ሰብን ነንበይኑ እዩ። ከምቲ ክንብሎ ዝፀናሕና ሕጂ G15 ተኣሲሮም ደይ ኣብ ደገ ኮይኑ ዝቃወመሎም ሰብ ኣሎ። እዚኦም ተኣሲሮም ፈትሑ ገለ ዝብል ኣሎ። እቲ ነቲ ስድራ ዝወረዶ ግን ወይ እስኻ ከም ኣቦኻ ትሓስቦ ግን ካልእ ክኸውን ይኽእል እዩ። ባባስ ንምንታይ ከምዚ ገይሩ ክትብል ትኽእል ኢኻ ንኣብነት ማለት እየ። ሕጂ ንስኻ ከመይ ትሪኦ እቲ ዝገበሮ፣ እቲ ዝወሰዶ ኣክሽን? ማለት እምነት እንድዩ ምሻሎ፣ ኣብ እምነት ምህላዉ በቲ ሓደ ደስ ኢሉኒ ማለት ምሻሎ፣ እምነት ኣባና እዩ ገይሩ ማለት እዩ። እምነት ተስፋ ነገር ከዓ ለውጢ ክመፅእ ከም ዝኾነ ኣሚኑ እዩ ገይሩ። ከምኡ እንተዘይኣምን ነይሩስ ኣይምገበረን ነይሩ። ግን ክመፅእ ኣለዎ፣ ክመፅእ እዩ ኸ ኢሉ። ሕጂ ኣብታ ህይወቱ ዘላ ግን እንታይ ክገብር ይኽእል ኢሉ እዩ እታ ክገብራ ድኽእል ነገር ብናተይ ርድኢት ማለት እዩ ገይሩ ዘሎ ማለት እዩ። ከምኡ እንተዘይኣምን ነይሩ ከምዚ ኣይምገበረን ኣይብልኒ። ካልኣይ ወላ ክሳዕ ኣብቲ መወዳእታ ከዓኒ ከምዚ ሞራል ድበካ ነገር እዩ። ከምዚ ናይ ኤርትራስ ፅቡቅ ነገር ድርኢ እዩ ኩሉ ሳዕ ማለት እዩ። ክኸውን ይኽእል እዩ። ከምዚ ብሕልሚ ጥራሕ ዘይኮነስ ብከምዚ ከምዚ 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 ክኸውን ይኽእል እዩ ኢሉስ ጀስቲፋይ ድገብረልካ። ወላ ተተኻታዕካዮ። ሕጂ ንሕና ኣብኡ ኩለና ከምዚ ይመረካ ሓደ ሓደ ግዜ ገለገለ ምሽ ከምዚ ክስታይ ትገብሮ ገለገለ ገለ ስቕ ኢሉ ዝሰምዓካ ክስታይ ገብረካ። ገለ ነገር ክትገብሩ ኣለኩም፣ ጊደኹም እዩ፣ እዚ ዓይነቱ እዩ ከዓ እቲ ክስታይ ምሽ ኣሎ። ንስኻትኩም በንጢስኩም ክትወፁ ኣለኩም። ነቲ ትደልይዎ፣ ንስኻ እንታይ ኢኻ ትደሊ ብለኒ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። እሞ ነቲ ትደልዮ ነገር ሲ ብኸፍካ ክመፀልካ ይኽእልኒ። ስለዚ ገለ ነገር ክትገብር ኣለካ፣ እዚ ዓይነቱ እዩ ክስታይ ዝገብረኒ ማለት እዩ። ሕጂ ንዓይ ኣብ ኣተሓሳስባይ ብዙሕ ነገር ፀሊኒ ምሽ ኣሎ። I'm proud ከዓኒ ከምዚ ብሕማቕ ዝከር እንኳ ይኹን ከም ትኽትልኒ ዝፀናሕኪ ብዙሕ ሰብ ከምኡ ብለካ እዩ። ብዙሕ ሰብ ከምኡ ዓይነት ፊድባክ ስለ ዝህበኒ ይደሊ እየ። ሕጂ ኣነ ዝኾነ ሕማቕ ነገር ክሰምዕ ምሻልክ ፕሩፍ ዘለዎ ገሊእ ሰብ ስቕ ኢሉ ክስታይ ይገብር እንዲ። ግን መብዛሕትኡ ዝሪኦ ነገር ከምዚ ፅቡቕ ፊድባክ ስለ ዝሰምዕ I'm proud ማለት እዩ። ብጣዕሚ የኹርዓካ እዩ። ንነብሱ ከዓኒ ከምዚ እዚ ኩሉ በቲ ሓደ ሕጂ ክሓስቦ ከለኹ ስኒ፣ ሙሉእ ህይወትካ ዝሰራሕካሉ፣ ሙሉእ ህይወትካ ክስታይ ዝገበርካሉ ነገር ሲ፣ እዚ ኩሉ ዝገበርካዮስ ኣብ መፈፀምትኡ ክበፅሕ ነገር ከዓ ትደሊ ኢኻ። እቲ ንስኻ ኢንቪዥን ትገብሮስ ክሳዕ መወዳእታ ምቅላሱ ከዓ ደስ ይብለኒ ማለት እዩ። እታ እሱ ኢማጂን ዝገብራ ዝነበረ ኤርትራ፣ እታ ድሓልማ ኤርትራ ሲ ክሳዕ እቲ መወዳእታስ፣ እሳ እያ እታ ሕልሚ ማለት እዩ። ፕሮስፐሪቲ፣ ናፅነት ዘለዋ፣ ሊበርቲ ዘለዋ ክትከውን ብኸምኡ እዩ። ምክንያቱ ወላ ካብዚ ክመፅእ ከሎስ ኩሉ ዓይነት እቲ ህይወቱ ስኒ ብኸመይ ብዛዕባ ናይ ሊበርቲ ክስታይ እንዳገበረ ገለገለ ስለ ድመፀ፣ ፅቡቅ ኣረዳድኣ ነይርዎ። ንዕኡ ገዲፉ ግን ኣነስ ኣብ መሬት በቃ something meaningful ትርጉም ዘለዎ ነገር ክገብር ኢሉ ንህይወቱ ነገር ክስታይ ስለ ዝገበረ እቲ ቃልሱ ከዓ የሐጉሰኒ ማለት እዩ። ካብ ሓደ ነገር ጀሚሩስ ንሓደ ፖዘቲቭ ነገር ክሳዕ መወዳእታ ኣብ ውሽጢ ኮይኑ ስለ ዝተኸራፈሰ ዓይነት ከዓ የሐጉሰኒ ማለት እዩ። ምሻሎ ከምዚ ከመይ ገይሩ ገይርዎ ኢሉ ከዓ የተሓሳስበኒ ማለት እዩ። Thank you ኤፍሬም ሓወይ። ከምኡ እንድዩ፣ ንምንታይ ምሰካ ከምኡ ኢለ ሓቲተካ? ከምዚ ሓደ ሓደ ግዜ ቅጭ ገላ ክመፅኣካ ከሎ ትብል ኢኻ ማለተይሲ፣ ሃገብር እዩ ንሜዳ ዝወፀ ኣቦይ ኣደይ ወይ ገለ ገለ ትብል እንዲኻ። ሕጂ ሲ ንዓኻ ከምቲ ዝበልኩኻ ነቲ ህዝቢ እኮ፣ ነቲ ህዝቢ ኩርዓት እዩ። ግን ከም ውላዱ ግን ንዓኻስ ከመይ ይስምዓካ ንማለተይ እንዴ። ፅቡቅ መልሲ ኢኻ ሂብካኒ። እስኻ ጥራይ ኮንካን በቦኻ ኩሩዕ፣ ኩላህና ኩሩዓት ኢና። በዚ ኣጋጣሚ ክነግረካ ይፈቱ። ስለዚ በዚ ኣጋጣሚ፣ ኤፍሬም ሓወይ፣ ቅድሚ ኢንተርቪው ምውዳእና እዚ እንታይ ክትብሎ ትደሊ ነቲ መንእሰይ ኤርትራ ዋላ ነቲ ህዝቢ እንታይ ዝበሃል ኣለካ? ቁሩብ። እዚኣስ ኣንዳ እንታይ ከሎ ግን እንታይ ምበልኩ ንጠማመት ምሻሉ ከምዚ፣ መዓስ ብጣዕሚ ዝገረመኒ ነገራት ኣብዚ ዝሓለፋ ናይ 24 ግንቦት ወይ 20 ሰነ ገለገለ ዝረኣኽዎ ሲ እቲ ሃገራዊ ነገር ገለ ምሻሉ ብዙሕ ነገር ሲ ኩሉ ሰብ ከምኡ ነገር ፖስት ገይሩ ኣብቲ ናቱ ፕሮፋይል ሲ በቃ ኣብዚ ዝገንፀልክዎ ሲ ከምኡ ነገር ነይሩ ማለት እዩ። ሕጂ እንታይ እዩ ተረዲእኒ ከምዚ ኩላትናስ ኣብ ሓደ ኢና ዘለና እቲ ክስታይና ስኒ፣ ንጠማመት በቃ ብዙሕ ሰብ ኣብ ሓደ እዩ ደሎ፣ እቲ ህርመቱስ ኣብ ሓደ እዩ ደሎ ማለት እዩ። እታ ንደልያ ናፅነት ዘለዋ ኤርትራ፣ ሓርነት ዘለዋ ኤርትራ፣ ሰባት ዜጋታታ ከዓ ጀስት ኩሉ ሳዕ እቲ መሬት እንዲና ነኽብሮ፣ እቲ ህዝቢ ከዓ ማዕረ እቲ መሬት ክኸብር ከዓ ክንቃለስ እሱ እዩ እቲ ሓርነት ዝበሃል ማለት እዩ። ልክዕ ከምቲ ነቲ ቦርደር ናይ ኤርትራ ዋጋ ድኸፈልናሉ ነቲ ህዝብና ድማ ከምኡ ማለት እዩ። ምክንያቱ እዚ ብምሉእ ዝሓልፍ ደሎ ስኒ ሓንቲ ነገር ኣብ ከሎ ንእሽተይ ክምላኣልከስ፣ እቶም ኣቐዲሞም ድወፁ ሲ ሕጂ ከዓ ደቆም ወፅሎ ማለት እዮም። እቶም ዋርሳይ ዝብለክ ኣለኹ፣ ዋርሳይ ኣብቲ ኩነታት ዝነበሩ እሞ ድወፁ ሕጂ ከዓስ ደቆም ከዓስ ይሓልፉ ኣለዎ ማለት እዮም። ንሕና ከዓ እንተ ደኣ ዝኾነ ነገር ደጌርናስ እቲ ዝመፅእ ዘሎ ነገር ሲ ከምኡ እንዳበለ እቲ ሳይክል ሲ ኣይከቋርፅን እዩ ማለት እዩ። ሕጂ ንጠማመት፣ ኣብ ሓደ ዓይነት ኢና ዘለና፣ ንጠማመት እዩ ክብል ዝኽእል። ዝበለፀ ነገር ናይ ኤርትራ ከዓ ክህሉ ስለ ዝኾነ ተስፋ ከይቆረፅና ነብስና ንቀይር፣ ንጠማመት ከዓ እየ ዝብል። ሕቆና እንታይ እዩ ዝበሃል? ሕቆና ሕቆይ ረኣየኒ ማለት ሲ ንጠማመት፣ እሳ እታ ቃል ንረኣአ፣ ከይንጉዳእ ሲ ንረኣአ ሓንሳብ ንሕበር። እሞ ኤፍሬም ሓወይ፣ ነዚ ሎመዓልቲ ፍቓደኛ ምዃንካ ካብ ኩሉ ኣባኺረካ ፈልጥ እየ። ካብ ትምህርትኻ መጀመርያ ኣብ ትምህርትኻን ኣብ ህይወትካን ዕዉት ክትከውን ተስፋ ይገብር። ዓብዪ ምንዮተይ። እንደገና ከዓ የቐንየለይ ብስመይን ብስም ተኸታተልቲ ናይዚ ዘለናዮ መደብን። ክቡራት ተዓዘብትና፣ ምስ ኤፍሬም ኣብዚ ወዲኤ ኣለኹ። ብኻልእ ግዜ ኣብ ካልእ መዓልቲ ክሳብ ዝመፀኩም የቐንየለይ። ደሓን ሕደሩ፣ ደሓን ቀኒ። ሓራይ።